ተቢልኩሞ ፅቡቅ፣ ንሱ ክሳብ የብሎ። ሕራይ። ፅቡቅ፣ ፅቡቅ። ቁሩብ ኣንእስ ኣበና፣ ብወሰን ገሊኡ ተዓፅዩ ኣሎ። ሕራይ። ሕጂ ኸ? ፅቡቅ። ሕራይ። ሕራይ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃላ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ ዘንሴብሐከ ንባርከከ ዘንትአመነከ ንስእለከ ዘናስተበቍዐከ ንገኒ ለከ ዘንትቀነይ ለስምከ ቅዱስ እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንዕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። እዚ ብሃገርናን ኣብ ጎረባብትናን ዘሎ ውግእን ወረ ውግእን መሊሱ እንዳኸፍአ እንዳፃዕፀዐን ዝኸይድ ዘሎ ብኣሽሓት ሰባት ዝበልዕ ዘሎ ንብረት ዘብርስ ዘሎ እግዚኣብሔር ኣምላኽና ስድራ ቤት ዝበታትን ዘሎ እስኻ ይኣክል በለና። ከም ምሕረትካ እምበር ከም በደልና ኣይትኺደና። ስለቶም ኣብ ስቓይ ኣብ መከራ ዘለዉ ንልምነካ ኣለና። መስተርሆ ፍጠረሎም። ቋሕ ተበሉ ንላዕሊ ሰማይ፣ ተጠመቱ ናብ ምድሪ። ብኩሉ ነገር ዝፀበቦም እግዚኣብሔር ኣምላኽና መፀግዒ ዝሰኣኑ ብዙሓት ኣለዉ እሞ ንስኻ ግና ኩሉ ኣለካ እሞ ንስኻ ሕለፎ። ይኣክል በለና። ምሕረትካ ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ነቶም በዚ ኲናት ዝዓረፉ ብኩሉ ወገን ናይ ነፍሲ ዕረፍቲ ሃቦም። ኣካሎም ጎዲሎም ዘለዉ ስባሮም ጸግን፣ ቁስሎም ዘንን፣ ስቓዮም ኣቕልል። ፋሕ ኢሎም ዘለዉ ኣክቦም። ጠምዮም ጸሚኦም ዘለዉ ንስዓዮም። ስጋብ ነፍሲ ኣፍትሓዮም። ፋሕ ዝበሉ ድማ ኣክቦም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እዚ ወርሓት፣ ወርሓት ቀውዒ እሞ ወርሓት ጽጌ እሞ ንዝበቆለ ኣብ ምህርቲ ንዝበጽሐ ክእክቡ ደኣ እምበር እግዚኣብሔር ኣምላኽና የቶም ገዲፎም ናብ ኲናት ዝዋፈሩ ዘለዉ ይኣክል በለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ ዐቢየ ካህናት ወአበው ዲያቆናት ኅቡራን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ኩሉዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ኣትዮም ኣለዉ ድዮም ኣቦና ኣቦ ቀሺ ተስፋ፣ ኣቦ ቀሺ ዮሃንስ? ኣይሪኦምን ኣለኹ እባ። ሕራይ። ናይ ምስጋና ጸሎት፣ ሰናይ ነገር ንዝገበረልና፣ ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለና። ኦ መፍቀሪ ሰብ ስለዚ ንልምነካ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ። ካብ ሓጢኣተይ እውን ኣጽርየኒ፣ ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህን ካብ ትርከብ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። ንዑ ንሓቂ ኣብ ውሽጢኻ እትደልዮ ኣብ ሕቡእ ጥበብ መሃረኒ። ምእንቲ ክጸሪ ብዝተሰምዐ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ እስኻ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኲያትያት ኢየሩሳሌም ንደቕ። ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣይ ኣቦና ኣቤ መልኣከ ሰላም መዝሙር 130፣ ኣዴና ኤልሳቤጥ መዝሙር 131፣ መምህር ሳራ 132፣ ሓብትና ረዘነት 133፣ ሓብትና ሙሉ 134፣ ሓብትና ዕልልታ 137፣ ሓውና ሳሙኤል 138፣ መምህር ሳራ 142፣ ሓብትና ረዘነት 146፣ ሓውና ሳሙኤል 147፣ ሓብትና ሙሉ ዝጥዕመኪ እንተኾይኑ 148 ዓው ኢልኪ ኣንብብልና። እወ፣ ይጥዕመኒ እዩ። ሓራይ። ከመይ ውዒልኩም ኩልኹም? እግዚኣብሔር ይመስገን። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንኦ፣ ኣቱም ብርሃን ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕሪ ማዕሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላውን ኣቱም ኣኽራን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኹም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስም በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድሪ እዩ። ንስም እግዚኣብሔር ኣመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ስለ ቃላት ክብሪ ምስጋና። ኣሜን። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ኣብኦም ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ቃለ ህይወት የስምዓልና ኣቦና። ኣዴና ኤልሳቤጥ፣ ክፍልታት ጸሎት። ሚት ኢኽን ዘለኽና ኣዴና። እሺ፣ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃሎኽስ ተንስኢ፣ ካብ ሃሎኽስ ተንስኢ። ምኽንያቱ መሬት ኣብ መቓብር ኣይወድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ንኣብን ንወልድን ንመንፈስ ቅዱስን ይኹን። ኣሜን። ቃለ ህይወት የስምዓልና ኣዴና። ኣሜን። ኤልሳቤጥ። ኣሜን። መምህር ሳራ፣ መዋእል ሰብ ዘይውዳእ። ሕራይ ኣቦና። መዋእል ሰብ ዘይውዳእ፣ እዚ ዓለም እዚኣ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና መምህር ሳራ። ሓብትና ረዘነት፣ ኦ ንጽህቲ ድንግል። እሺ፣ ከመይ ውዒልኩም? እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቀልጢፉ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፋእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይን ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ረዘነት። ሓብትና ዕልልታ፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድርን ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለዮ እሞ መሓረንን ንነፍሰይ ኣድሕናን እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ቃለ ህይወት፣ ቃለ ህይወት የስምዓልና ሓብትና ዕልልታ። ኣሜን። ቃለ ህይወት። ኣሜን። ሓውና ሳሙኤል፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልመናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ጴጥሮስ ፋሚሊ ምስጋና ንቅድስቲ ድንግል ማርያም። ቃለ ህይወት የስምዓልና። ከመይ ውዒልኩም? እግዚኣብሔር ይመስገን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትና ነፍስናን ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽውገና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት፣ ቃለ ህይወት የስምዓልና። ሓብትና ትርሓስ ወልዱ መእተዊ ጸሎተ ሃይማኖት። ኣቤት። እሺ፣ ሰላም፣ ከመይ ኣምሲኹም? ከመይ ውዒልኩም ኩልኹም ስድራና? እግዚኣብሔር ይመስገን። ሚት ኮይንካ ኣለኻ። ኦኬ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝሰመ ቅዱስ ስምካ ኢልካ ኦ ጎይታይ ይቕረ በለልና። ኦ ጎይታይ ከም ምሕረትካ ደኣ እምበር ከም በደልና ኣይኹን። ኣሜን። ከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ። ብቑዕ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ጎይታ ኣብዛ መዓልቲ እዚኣ ናብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኽን ርሕሩሕን ነቶም ኣነ ዝቐደማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ንትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብርድኣና። ብህልውናኦም ክንዕቀብ ብቅዱሳን መላእኽቲ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቅድስቲ ቤተ ክርስቲያን ኣብ ዘዘለኹም ኮንኩም በንቃድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንኹላህና ኸዓ ዘስተውዕል ሸር ግበርዎ ኣቦና። ሕራይ ኣቦና። ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሕራይ። ይረአ ዶ ኣሎ ኣቦና? እወ። ሕራይ። ኣብ ዝሓለፈ ጉባኤና፣ ማለት ዝሓለፈ ሰሉስ፣ ከም ፍቓድ እግዚኣብሔር ጉባኤ ኬልቄዶን ካብ ዝብል ጀሚርና፣ ኣብ ገጽ 351 ኣብ መጽሓፍ ማለት እዩ። እምነት ክርስትና ኣብ ምዕራብ ኤውሮጳ ኣብ ትሕቲ ካቶሊካዊት ቤተ ክርስቲያን ዝብል ርኢና። 10.7 ምሕደራ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝብል፣ ቀዳማይ ቅዱስ ሲኖዶስ፣ መንበረ ፓትርያርክ ኤርትራ፣ ሃገረ ስብከት፣ መንበረ ጵጵስና፣ ንኡስ ሃገረ ስብከት፣ ክልል፣ ሰበኻ ቤተ ክርስቲያን ርኢና። ብድሕሪኡ 10.8 ኣገልግሎት ቤተ ክርስቲያን ዝብል ርኢና። 10.8.1 ምሳሌኣዊ መግለጺ ቤተ ክርስቲያን። ቤተ ክርስቲያን፣ ቅድስቲ ቤተ ክርስቲያን ብብዙሕ ምሳሌታት ኣብ ቃል እግዚኣብሔር ትግለጽ። ርኢናዮም እንታዎት ምዃኖም። 10.8 ቁጽሪ 2 ሓድነት ቤተ ክርስቲያን። 10.8.2 ሓድነት ቤተ ክርስቲያን ኢልና። 8.3 ስልጣንን ተልእኾን ቤተ ክርስቲያን ኣብ ዝብሉ ርኢና። ሎሚ ከም ፍቓድ እግዚኣብሔር ንርእዮ ስልጣንን ተልእኾን ቤተ ክርስቲያን ዝብል ኢና ክንርኢ። ኣብ 10.8.3 ኣለና ማለት እዩ። ስልጣንን ተልእኾን ቤተ ክርስቲያን። እቲ ንቤተ ክርስቲያኑ ንህንጸትን ቅድስትን፣ ይቕሬታ፣ ንጽህትን ቅድስትን ገይሩ ዘቖማ ጎይታና ኢየሱስ ክርስቶስ ንቤተ ክርስቲያን ኣብዚ ምድሪ እዚ ክትፍጽሞ ዝግብኣ ዓቢ ሓላፍነት ሂብዋ እዩ። ነዚ ሓላፍነት እዚ ከምቲ ምኽሩን ፍቓዱን ገይራ መታን ክትፍጽም ከኣ ሙሉእ ስልጣን ሂብዋ እዩ። ሓላፍነትን ስልጣንን ብዙሕ ግዜ እኳ እንተተተኻኽኡ፣ እተፈላለየ ነናቶም ትርጉም ኣለዎም። ሓላፍነት ነቲ ክትገብሮ ዝግብኣካ ነገር ዘመልክት ክኸውን ከሎ፣ ስልጣን ግን ነቲ ክትገብሮ ዝግብኣካ ነገር ንምግባር ዘኽእለካ ሓይሊ ወይ መሰል ዘመልክት እዩ። ንኣብነት፣ ሓደ መንግስታዊ ኣካል ቤትካ ክፍትሽ ዝደሊ፣ ናብ ቤትካ መጺኡ መጀመርታ ብመንግስቲ ወይ ሕጋዊ ኣካል ዝተላእኸ ምዃኑ ማሕተም ዘለዎ ሕጋዊ መንነት ወረቐቱ እዩ ዘርእየካ። እቲ ሕጋዊ መንነት ወረቐቱ ነቲ ክገብሮ ዝተላእኾ ብዘይ ገደብን ዕንቅፋትን ንኽገብር የኽእሎ ወይ መሰል ይህቦ። ጎይታና ኢየሱስ ክርስቶስ ንደቀ መዛሙርቱ ወንጌል ክሰብኩን ሕሙማት ክፍውሱን ኣጋንንቲ ከውጽኡን በብኽልተ ገይሩ ክልእኮም ከሎ ስልጣን ከም ዝሃቦም ነንብብ። ማቴዎስ 10 ቁጽሪ 1፣ ወንጌል ሉቃስ ምዕራፍ 9 ቁጽሪ 1። እቲ ክገብርዎ ዝተዋህቦም ስልጣን ወንጌል ምስባኽ ጥራይ ዘይኮነስ፣ ሕሙማት ምፍዋስ፣ ኣጋንንቲ ምውጻእ እውን ነበረ። ብዘይቲ ዝተዋህቦም ስልጣን ኣጋንንቲ ከውጽኡ እንተ ዝፍትኑ፣ ዕድል ናይ ደቂ ኣስቄዋ መጋጠሞም ነይሩ። ካብዚ ከም ዝሰውረና እግዚኣብሔር። ግብረ ሃዋርያት 19 ቁጽሪ 3 ክሳብ 20። በቲ ብጎይታ ዝተዋህቦም ስልጣን እቲ ኩሉ ክገብርዎ ዝግብኦም ስለ ዝገበሩ ኸኣ፣ ኩሉ ከም ዝሰለጦም ባዕላቶም እቶም ደቀ መዛሙርቱ መስኪሮም ኣለዉ። ሉቃስ 10:17 ክሳብ 19። ጎይታ ድሕሪ ትንሳኤኡ ኣብ ዝዓረገሉ ግዜ እዚ ስልጣንን ሓላፍነት እዚ ንደቀ መዛሙርቱ ሂብዎም እዩ። ማቴዎስ 28:18 ክሳብ 20። ደቀ መዛሙርቱ ድማ ነቲ ዝሃቦም ሓላፍነትን ተልእኾን በቲ ዝሃቦም ስልጣን ብግቡእ ብምፍጻም ኣብ ውሽጢ ሓጺር ግዜ ብዙሓት ደቀ መዛሙርቲ ኣፍርዮምን ናብ ብዙሓት ሃገራት ወንጌል ዘርጊሖምን እዮም። ስለዚ ቤተ ክርስቲያን ዝተዋህበ ሓላፍነት በቲ ዝተዋህባ ስልጣን ብዝግባእ መታን ክትፍጽም ኩሉ ግዜ ክትነቅሕን ክትተግህን ይግባእ። ስልጣንን ሓላፍነትን ዘይነጻጸሉ ነገራት እዮም። ሓላፍነታ እትፈልጥ ክትገብሮ ኸኣ እትደሊ ብሰሪ ድኻምን ውድቀትን ግና ሓይሊ ስልጣና ዘጥፈአት ቤተ ክርስቲያን ግዳይ ናይ ጸላእታን ናይ ዘይእዙዛት ኣባላታ እያ እትኸውን። ወንጌል ናብቲ ከተብጽሖ ዝግባእ ህዝቢ ምብጻሕ ትስእን። ነቲ ጎይታ ክትሕልዎ ኢሉ ዝሃባ ጽድቅን ቅድስናን ከኣ ምሕላው ትስእን። ብኻልእ ወገን ከኣ እቲ ጎይታ ዝሃባ ሓላፍነት ምግባር ዝረስዐት ስልጣና ግና ብዘይ ኣገባብ ክትጥቀም እትፍትን ቤተ ክርስቲያን እያ። ቤተ ክርስቲያን ከኣ ብቓል ሓቂ ኮስኲሳ ከተዕብዮም ዝግብኣ ነፍሳት ዓለማውያን ኮይኖም ይተርፉ። ንኣባላታ ኸኣ ቃል ሓቅን ፍቕሪ ጎይታና ስለ ዘይተርእዮም ብመንፈሳዊ ጥሜት የሕለልዉ፣ ይማስኑን ይሞቱን። ስለዚ ቤተ ክርስቲያን ነቲ ዝተዋህባ ሓላፍነትን ስልጣንን ከም ምኽሪ ተዋሃቢኡ ገይራ መታን ክትፍጽም ኩሉ ግዜ ሚዛና ንምሕላው ክትነቅሕ ይግባእ። ኣባላታ ከመይ ገይሮም ክመላለሱ ከም ዝግብኦም ከይመሃረት እንተተጋገዩ ተሪር ስጉምቲ I will cut and fall. ዕልልታ ሓብትና ሚት ግበርያ። ይቕሬታ፣ ኤሩ። ኣባላታ ከመይ ገይሮም ክመላለሱ ከም ዝግብኦም ከይመሃረት እንተተጋገዩ ተሪር ስጉምቲ ንምውሳድ እንተጎየየት ትርጉም የብሉን። ወይ ከዓ እቶም ነዚ ሓላፍነት ንምግባር ስልጣን ዝተዋህቦም ጎይታ ኣብ ቤቱ ዝሸሞም ምስሊ ናይቲ ዘገልግልዎ ዘለዉ ቃል ኣብ ህይወቶም እንተዘይሃለወ ንርእሶም ብስነ ስርዓት ምምራሕ ዝስእኑ ሰባት እንተኾኑ ንቤተ ክርስቲያንን ንስልጣንን መንቀፊ ምኽንያት እዮም ዝኾኑ። ቀዳማይ ጴጥሮስ ምዕራፍ 5 ካብ 1 ክሳብ 15። ቀጺልና ቀንዲ ሓላፍነት ቤተ ክርስቲያን ክንርኢ ኢና። ኣብዚ እቲ ስልጣን ዝብል ሓሳብ እውን ኣብ ውሽጡ ከም ዘሎ ኣይንረስዕ። ቀዳማይ፣ ንዘይኣመኑ ወንጌል ምስባኽ። ጎይታና የሱስ ክርስቶስ ንደቀ መዛሙርቱ ኣብ መወዳእታ ከፋንዎም ከሎ ዝሃቦም ዝዓበየ ሕድሪ ነቲ ዝሰምዕዎ፣ ዝረኣይዎ፣ ዝጠዓምዎ፣ ዝዳህሰስዎ ህይወት ምስክር ኮይኖም ናብ ኩላ ዓለም ከብጽሑን ከበስሩን ንብዙሓት ደቀ መዛሙርቲ ክገብሩን እዩ። ማቴዎስ 28:19 ክሳብ 20፣ ግብረ ሃዋርያት 1:8፣ ማርቆስ 16:15፣ ማርቆስ 13:10። ጎይታ 12 ደቀ መዛሙርቲ ምሕራይ እውን ንዕዮ ወንጌል እዩ ነይሩ። ማርቆስ 3:14። ነዚ ዓብዪ ተልእኾ እዚ ዘይትፍጽም ቤተ ክርስቲያን ተልእኾኣ ዝረስዐት ብጸላኢኣ ሰይጣን ዝተሳዕረት እያ። ምኽንያቱ ኣብ ጸልማትን ኣብ ትሕቲ ፍርሓት ሰይጣንን ንዘለዉ ነፍሳት ሓራ ከተውፅእ ተላኢኻ ከተብቅዕ ስቕ ምባላ ምኽሪ ናይ ጸላኢ እምበር ምኽሪ ናይ ጎይታኣ ኣይትፍጽምን እያ ዘላ። ወንጌል ንዘይሰምዑ ሰባት ምስባኽ ዘቋረጸት ቤተ ክርስቲያን ብግብሪ ኣሜን ጎይታ ንዓ ዘይኮነስ ሓንሳዕ ጽናሕ እያ እትብል ዘላ። ራእይ ዮሃንስ 22:20። ምኽንያቱ ምጽኣት ወዲ ኣምላኽ ዝኸውን ወንጌል ንምስክር ኣብ ኩሉ ዓለም ምስ ዝበጽሕ እዩ። ማርቆስ 3:10፣ ካልኣይ ጴጥሮስ 3:9፣ ማቴዎስ 24:14። ስለዚ ወንጌል ንዘይበጽሖም ሰባት ወንጌል ምስባኽ ዓንዲ ማእኸል ኣገልግሎት ቤተ ክርስቲያን ክኸውን ይግባእ። ቁጽሪ 4፣ ነቶም ዝኣመኑ ብቓል ኣምላኽን ብጸግኡን ምህናጽን ምዕባይን። ነቶም ኣመንቲ ከምቲ ኣሚኖም መታን ክድሕኑ ወንጌል ምስማዕ ዘድልዮም፣ ኣብቲ ዝኣመንዎ ጐይታ መታን ክስረቱን ክህነጹን ክዓብዩን ክጸንዑን በብደረጅኡ ቃል ኣምላኽ ክመሃሩ፣ ካብ ጸባ ክሳዕ ዕጹም መግቢ በብዕለቱ ክምገቡ የድልዮም። እዞም ኣመንቲ ናብ ልክዕ ምልኣት ብጽሕና ክርስቶስ ክበጽሑን ቆልዑ ኮይኖም ከይነብሩን ኣምላኽ ንምዕባይ ደቁ ዘገልግሉ ዓየይቲ ሂቡ እዩ። ኤፌሶን 4:11 ክሳብ 16። ምስትምሃር ቃል ኣምላኽ ነታ ቀዳመይቲ ቤተ ክርስቲያን ዘየቋርጽ ዕዮኣ ነበረ። ግብረ ሃዋርያት ምዕራፍ 2:42፣ ምዕራፍ 6:4። ንጢሞቴዎስ እውን ነዚ ዕዮ እዚ ንግዚኡን ብዘይ ግዚኡን ክገብሮ ትእዛዝ ተዋህቦ። ቀዳማይ ጢሞቴዎስ 4:13፣ ካልኣይ ጢሞቴዎስ 4 ካብ 1 ክሳብ 4። እዚ ምህናጽ እዚ ምሕላው ጽኑዕ መሰረት እምነት ከም ዘጠቓልል ክንዝንግዕ የብልናን። ቀዳማይ ጢሞቴዎስ 4:16፣ ግብረ ሃዋርያት 20:28። ሳልሳይ፣ ምፍጻም መንፈሳዊ ምስጢራትን ስርዓታትን ካብ ቃል ኣምላኽ ተፈልዩ ዝረአ ኣይኮነን። ቤተ ክርስቲያንና ነታ ንዝኾነ ን2000 ዓመታት ዝጸንሐ ስርዓታት ኣገልግሎት ኣለዋ። እዞም ስርዓታት እዚኣቶም ቀኖና ይበሃሉ። በብግዚኡ ኸዓ ከከም ኣድላይነቱ ብሲኖዶስ ክመሓየሹ ይኽእሉ እዮም። እቲ ስርዓት ቀኖና ክበሃል ከሎ፣ እቲ ዘይቅየር ከኣ ዶግማ ይበሃል። ዶግማ ጨሪሱ ክቕየር ዘይክእል እምነት ቤተ ክርስቲያን እዩ። ንኣብነት፣ ኣብዚ እዋን እዚ ኣቦታትና ዘጽንሕዎ ኣገልግሎት እቲ ምእመን ክፈልጦ ዘለዎ ነገር እዩ። ብፍላይ ክንጥቀመሉ ቋንቋ ግእዝ ዝነበረ ብዙሕ ምእመን ነቲ ስርዓት ቤተ ክርስቲያን ኣይፈልጦን ነይሩ። ሕጂ ግን ትግርኛ ከምኡ እውን እንግሊዝኛ ይተኣታቶ ስለ ዘሎ፣ እቲ ምእመን ክፈልጦ ይኽእል እዩ። ብተወሳኺ፣ ብትግርኛ ትምህርቲ ስነ መለኮት ተጀሚሩ ስለ ዘሎ፣ ህዝብና ተማሂሩ እምነቱን ስርዓቱን ክፈልጥ ይኽእል እዩ። ምስጢራት ቤተ ክርስቲያን ብኣግባብን ቤተ ክርስቲያን ብዝመዘዘቶም ካህናትን ክፍጸም ይግባእ። ሸውዓተ ምስጢራት ቤተ ክርስቲያን ዝበሃሉ ጥምቀት፣ ቅዱስ ቁርባን፣ ተኽሊል፣ ንስሓ፣ ቀንዴል፣ ሜሮን፣ ክህነት እዮም። ካብዘን ኩለን ምስጢራት እዚኣተን እታ ማእከል ኣምልኾና ቅዱስ ቁርባን እነዳልወላ ስርዓተ ቅዳሴ እያ። እታ ቀዳመይቲ ቤተ ክርስቲያን ነዚ ምስጢራት እዚ ብግቡእ ትፍጽሞ ነበረት። ማቴዎስ 28:19፣ 20፣ ግብረ ሃዋርያት 12:42፣ ቀዳማይ ቆሮንቶስ 11:23፣ 30፣ ብዙሕ ጥቕስታት ኣለዎ ተወሳኺ። ራብዓይ፣ ስነ ስርዓት ምስትምሃርን ምቕጻዕን። ግቡእ መቕጻዕትን ስነ ስርዓትን ምኽባርን ጽርየት ናይ ትምህርትን ቅድስና ናይ ምስጢራትን ንምሕላውን ንምዕቃብን ኣዝዩ ወሳኒ ተራ ኣለዎ። ኣብ ዲስፕሊን ድኹም ኣተሓሕዛ ዘለወን ኣብያተ ክርስቲያናት ብርሃን ናይቲ ሓቂ ክድብዝዝን እቲ ቅዱስ ነገር ክብደልን ግዜ ኣይወስደሉን እዩ። ስለዚ ኸኣ እዩ ኣብታ ኣካል ክርስቶስ ዝኾነት ቤተ ክርስቲያን ቀጻሊ ዲስፕሊን ኣተሓሕዛ ክህሉን በደል ምስ ዝፍጸም ዕሽሽ ከይተባህለ ስጉምቲ ክውሰድን ቃል ኣምላኽ ኣጥቢቑ ዝነግረና። ማቴዎስ 16:18፣ ቀዳማይ ቆሮንቶስ 5 ካብ 1 ክሳብ 5፣ ከምኡ ቁጽሪ 13፣ ቀዳማይ ቆሮንቶስ 14:33፣ 40፣ ራእይ ዮሃንስ 2:14፣ ራእይ ዮሃንስ 14:2። ስለዚ ቤተ ክርስቲያን ህያው ክትበሃልን ምእመናን ንክርስቶስ ዘለዎም ፍቕሪ ኩሉ ግዜ መታን ከርእዩን ንሓድሕዶም ንፍቕርን ንሰናይ ግብርን ክነቕሑን ኣርኣያ ዝኾኑን እዞም ኣብ ላዕሊ ዝተዘርዘሩ ሓላፍነታት ብግቡእ ክትፍጽም ይግባእ። ዕብራውያን 10:24፣ ገላትያ 6:10። እዚ ዝተባህለ ኩሉ እቲ ቀንዲ መሰረታዊ ዕላማ ቤተ ክርስቲያን ዝኾነ ንምፍጻም ማለት ዝበሰሉን ጽኑዓትን ንኣምላኽ ዝኾኑ ቅዱሳን ኣመንቲ ምፍራይ እዩ። ሳዕቤን ንዕቐት ኣብ ልዕሊ ቤተ ክርስቲያን። ከም ኣመንቲ ኣብ ማሕበር ኣምላኽ ቤተ ክርስቲያን ንዘሎና ኣረኣእያ ኩሉ ግዜ ክንግምግም ሰናይ እዩ። ብሓቂ ዶ ነዛ ጐይታ ክቡር ደሙ ብምፍሳስ ዝተበጀዋን ዝቐደሳን ኣብዛ ምድሪ ዕላምኡ ንኽትፍጽም ምሉእ ስልጣንን ሓላፍነትን ዝሃባ ኣካሉ ንግደሰላን ንጥንቀቐላን ንከናኸናን ኢና? ወይስ ከምቲ ዘይትረብሕ ናይ ዘይጠቕሙን ዘይተማህሩን ተስፋ ዝቖረጹ ምትእኽኻብ ጌርና ዲና ንጥምታ? ተግባር ካብ ቃላት ንላዕሊ ይዛረብ እዩ ከም ዝበሃል ይረዳኣና ኣይረዳኣና፣ ተግባራትና ኣብ ቤተ ክርስቲያን ዘሎና ኣኽብሮት ወይ ንዕቐት ይገልጽ እዩ። ከም ጐይታና ኢየሱስ ክርስቶስ ኣብ ቤቱ ንኣምላኽ እምበር ንሰባት ኣይንጠምት። ብደሙ ዝተጠርየት፣ ብመንፈሱ ዝተመስረተት ቤት ብምዃና፣ በቲ ጐይታ ዝኸፈለላ ክቡር ዋጋን በቲ መንፈስ ቅዱስ ዝሃባ ብሉጽ ህያባትን ንጠምታን ነኽብራን። 10.9 ንቤተ ክርስቲያን ዘስተናዕቕ ተግባራት። ቤተ ክርስቲያን ካብ ምኻድ ምቁራጽ፣ ኣኼባኻ ምሕዳግ፣ ዕብራውያን 10:25። ቤተ ክርስቲያን ምኻድ ከነቋርጽ ከሎና፣ ቤተ ክርስቲያን ምኻድ ኣገዳሲ ከም ዘይኮነ ኢና ንምስክር ዘሎና። ቤተ ክርስቲያን ስራሕ ክትስእን ከለኻ፣ ግዜ ክህልወካ ከሎ፣ ንምሕላፍ ግዜ ኢልካ ወይ እውን ምስ ሰባት ክትራኸብ ኢልካ ምኻድ ንቤተ ክርስቲያን ትሑት ግምት ብምሃብ ትንዕቕ ኣሎኻ ማለት እዩ። መንፈሳዊ ምድላው ጌርካ ንቤተ ክርስቲያን ዘይምምጻእ፣ ንቤተ ክርስቲያን ጸሎት ጌርካ እግዚኣብሔር ክዛረበካን ብሃንቀውታን ብናፍቖትን ንእግዚኣብሔር ክትቀባበሎ ጸሚእካ ዘይምምጻእን እግዚኣብሔር ጽምእኻ ከርውየልካ ብተስፋ ዘይምምጻእ፣ ኣሰማምዓኻ ዘይምጽባቕ፣ ንቓል ኣምላኽ ከም ቃል ኣምላኽ ዘይምቕባል፣ ብፍርሓት ዘይምስማዕ፣ ብእምነት ድማ ዘይምቕባል፣ ንቤተ ክርስቲያን ብትህቦ ህያብ ንቤተ ክርስቲያን ምሃብ ንጎይታ ምሃብ ካብ ኮነ፣ ህያባትካ ወይ ክትህብ ከሎኻ ዝስምዓካ ስምዒት ንጎይታ ቤተ ክርስቲያን ዘሎካ ኣረኣእያ ይገልጽ እዩ። ንቤተ ክርስቲያን ኣብ ሰሙን ሓንቲ ናቕፋ ሞባእ ክትህብ ከሎኻ፣ ዓቢ ህያብ ከም ዝሃብካ፣ ምስ ኣዕሩትኻ ግና ኣብ ሓንቲ ጣውላ 20 ናቕፋ ከተጥፍእ ከሎኻ፣ ዘጥፋእካ ኮይኑ ዘይስምዓካ እንተኾይኑ፣ ንቤተ ክርስቲያን ዘለካ ትሑት ግምት እዩ ዝገልጽ። እዚ ከይተረዳእና ንለማመዶ ዘገምታዊ ሓጢኣትን ሕማቕ ውርሻን እዩ እሞ፣ ከነዕርዮ ይግባእ። ከም ኣማኒ መንፈሳዊ ስርዓት ፈጺምካ ክንስኻ፣ ከም ዓለማውን ምንባር፣ ናይ ቃል ኪዳን ስርዓት ኣብ ቤተ ክርስቲያን ፈጺምካ ጎይታ ዝኸብረሉ ቤት ግን ኣይትሃንጽን። ምዉታትካ ኣብ ቤተ ክርስቲያን ብክርስቲያናዊ ስነ ስርዓት ትቐብር፣ ንስኻ ግና ንመንግስተ ሰማያት ዝተዳለወ ቅዱስ ናብራ ኣይትነብርን። ደቅኻ ኣብ ቤተ ክርስቲያን ተጠምቕ፣ ትምህርቲ ክርስቶስ ክመሃሩ ግን ንቤተ ክርስቲያን ኣይተምጽኦምን። መዛሙርን ስብከትን ትሰምዕ፣ ኣብ ጎይታ ግን ኣይትስረትን። ከም መንፈሳዊ ኣብ ቤተ ክርስቲያን ትፍለጥ፣ ኣብ ማሕበራዊ ናብራኻ ግና ከም ዓለማዊ ትነብር። ከም ኣገልጋሊ ኣብ ማሕበር ኣምላኽ ትፍለጥ፣ ብዛዕባ ጥፉኣት ነብሳት ግን ግዲ ኣይትገብርን። ንቤተ ክርስቲያን ከም መዘናግዕን ምስ ሰባት መራኸብን መቑጸርን ምጥቃም፣ ንመራሕቲ ቤተ ክርስቲያን ዘይምእዛዝን ዘይምኽባርን፣ ንዝወሃበካ ኣራሚ ስጉምቲ ኣሜን ኢልካ ዘይምቕባል፣ ንማሕበር ኣምላኽ ክትቆራርጽ ምፍታን ወዘተ እዩ። ከምዚ ኣብ ላዕሊ ዝዘርዘርናዮ ጌርና ንቤተ ክርስቲያን ምስትንዓቕን ንጎይታ ንብድልን ነሕዝንን ንማሕበር ኣምላኽ ነዳኽምን ነገልገልቲ ነግድዕ ምእመናን ኣይነርብሕን ንርእስና ድማ ነጥፍእ። ኣይትፍርሁ፣ ምግባርሲ እዚ ኩሉ ክፉእ እዚ ንስኻትኩም ገይርኩሞ ኢኹም፣ ግናኸ ንእግዚኣብሔር ካብ ምስዓብ ኣይትዘንብሉ። እግዚኣብሔር ህዝቡ ክገብረኩም ፈትዩ እሞ፣ ስለዚ እግዚኣብሔር ምእንቲ ዓብዪ ስሙ ኢሉ ንህዝቡ ኣይክሓድጎን እዩ። ብምሉእ ልብኹም ኣሚንኩም ኣገልግልዎ። ቀዳማይ ሳሙኤል 12 ቁጽሪ 20፣ 22። ስለዚ መገድና ንመርምርን ንተዓዘብን እሞ ናብ እግዚኣብሔር ንመለስ። ናብ ኣኽራን ንደይብ፣ ዕንጨት ነምጽእ፣ ነታ ቤት ከኣ ንስርሓያ። ጎይታ ድማ ብኣኣ ክሕጎስን ክኸብርን እዩ፣ ንሕና ድማ ክንባረኽ ኢና። ሃጌ ምዕራፍ 1፣ ትንቢት ሃጌ ምዕራፍ 1 ቁጽሪ 7 ክሳብ 9። ሓምሻይ ምሕደራ ቤተ ክርስቲያን። ቤተ ክርስቲያን ክርስቶስ ዝርእሳን ዝመራሒኣን እየን። ኣብዚ ምድሪ እዚ ዕዮ ጎይታ ብኣገባብን ብስርዓትን ንምፍጻምን ንምቅልጣፍን ዝሕግዝዋን ዘመሓድሩን ዝመርሑን መራሕቲ ክህልዋ መጽሓፍ ቅዱሳዊ ሓቂ እዩ። ዕብራውያን 13:7፣ 17፣ ማቴዎስ 18:15 ክሳብ 20። ኣብ ሓድሽ ኪዳን ብዛዕባ ምምሕዳር ቤተ ክርስቲያን መሰረታዊ መምርሒ እምበር ውዱእ ዝርዝራዊ መምርሒ ኣይተዋህበናን። ድሕሪ ሃዋርያት ሓደ ዓይነት ምምሕዳርን ኣመራርሓን እዩ ነይሩ ንምባል ኣሸጋሪ እዩ። ስለ ዝኾነ ድማ ነፍሲ ወከፍ ቤተ ክርስቲያን ምስጢራት ቤተ ክርስቲያን ብመን ከም ዝፍጸሙን መራሕቲ ከመይ ጌርካ ከም ዝምረጹን ዝሽየሙን ሰባት ብናይ መን ስልጣን ከም ዝውገዙን ናይ ገዛእ ርእሳ ሕግን ስርዓትን ከም ዘውጽአት ንርኢ። ኣብ ሓድሽ ኪዳን ዝበዝሕ ግዜ መራሕቲ ቤተ ክርስቲያን ጳጳሳት፣ ኤጲስቆጶሳት፣ ሽማግለታት፣ ዲያቆናት ተባሂሎም ይጽውዑ ነበሩ። ግብረ ሃዋርያት 20:17 ክሳብ 28፣ ግብረ ሃዋርያት 6 ካብ 1 ክሳብ 6፣ ቀዳማይ ጢሞቴዎስ 3 ካብ 1 ክሳብ 3፣ ፊልጲ 1:1፣ ቲቶ 1:5 ክሳብ 9። ጳጳስ ብቋንቋ ግሪክ ኤጲስቆጶስ ይበሃል። ትርጉሙ ድማ ሓላዊ፣ ተቋጻጻሪ ማለት እዩ። ሽማግለ ብቋንቋ ግሪክ ፕሬስፕሮቲሮስ ይበሃል። ብቋንቋ ግእዝ ከኣ ቀሲስ ተባሂሉ ተተርጒሙ ኣሎ። ኣብ ቤተ ክርስቲያን ጳጳስን ሽማግለን ንሓደ ዓይነት ሽመት ዘመልክት እዩ። ግብረ ሃዋርያት 20:17፣ 28። ሽማግለ ጠባይን ክእለትን ናይቲ ሰብ ክገልጽ ከሎ፣ ጳጳስ ከኣ ኣገልግሎት ይገልጽ። ዲቁና ማለት ኣገልጋሊ ማለት እዩ። ዋላ እኳ ኩሎም ኣመንቲ ቤተ ክርስቲያን ኣገልገልቲ ክኾኑ እንተኸኣሉ፣ ዲያቆናት ግና ንፍሉይ ኣገልግሎት ዝተቐብኡ እዮም። ናይ ሽማግለታት ተሓጋገዝቲ ድማ እዮም። ዕዮ ቤተ ክርስቲያን በዞም ዝጠቐስናዮም ጳጳሳትን ካህናትን ዲያቆናትን ሽማግለታትን ጥራይ ከም ዘይዕመም ምፍላጥ ኣገዳሲ እዩ። ንሳቶም ይመርሑ፣ የመሓድሩ፣ ይሕልዉ። ኩሉ ኣማኒ ድማ ከከም ውህበቱ ኣብ ዝተፈላለየ ዓይነት ኣገልግሎት ብምስትምሃር፣ ብጸሎት፣ ብመዝሙር ወዘተ የገልግል። ኣመሓደርቲ ቤተ ክርስቲያን ናይ ክርስቶስ ኣብነት እናሰዓቡ ብግዲ ዘይኮነ ብፍታው፣ ብትዕቢት ዘይኮነ ብትሕትና፣ ከም ጎይቶት ዘይኮነ ከም ኣገልገልቲ፣ ምእንቲ ፍቕሪ ገንዘብ ዘይኮነ ምእንቲ ፍቕሪ ክርስቶስ ከገልግሉ ይግባእ። ማርቆስ 10:42፣ 45፣ ቀዳማይ ጴጥሮስ 5 ካብ 1 ክሳብ 4። ምእመናን ድማ ነቶም ዘመሓድርዎም መራሕቲ ክእዘዝዎምን ክድግፍዎምን ከኽብርዎምን ይግብኦም። ቀዳማይ ተሰሎንቄ 5:12፣ ቀዳማይ ጢሞቴዎስ 5:17፣ ዕብራውያን 13 ካብ 7 ክሳብ 17። 10.10 መደምደምታ እዩ። ድሕሪ ምውራድ መንፈስ ቅዱስ፣ ሃዋርያት ለይትን መዓልትን ንስብከት ወንጌል ብዝገበርዎ ጻዕሪ፣ ብሓጺር ግዜ ካብ ከባቢ ማእከላይ ባሕሪ ክሳብ ኤውሮጳን እስያን ከምኡውን ሰሜን ኣፍሪቃ ብዙሓት ኣመንቲ ኣፍረዩ። ከምቲ ጐይታ ዝበሎ፣ ክርስትና ንዓለም ብርሃን፣ ንምድሪ ኸኣ ጨው ኮነ። ምእንቲ ወንጌል ዳርጋ ኩሎም ሃዋርያት ብዙሓት ኣመንትን ብዘስካሕክሕ ግፍዕን ጭከናን ሓለፉ። ድሕሪ ሃዋርያት እውን እቲ ዕዮ ወንጌልን እቲ ስደትን ሞትን ክሳብ ኣስታት 300 ዓመተ ምህረት ቀጸለ። ካብ ንግስነት ቆስጠንጢኖስ ጀሚሩ ግን ክርስትና ተቐባልነት ረኸበ፣ ስደትን ሞትን ኣቋረጸ። ካብ ዘበን ሃዋርያት ጀሚሩ ኣብ ቤተ ክርስቲያን ብዙሕ ናይ ስሕተት ትምህርትን መናፍቕነትን ተቐልቀለ። ኣሕዋት ሓሶት፣ ኒቆላውያን፣ ኣርዮሳውያን፣ ንስጥሮሳውያን፣ መቅዶኖሳውያን፣ ኣውጣኪን ገለ ካብቶም ብዙሓት ንቤተ ክርስቲያን ስሑት ትምህርቲ ዝዘርኡ መናፍቓን ነበሩ። ነዚ ንምውጋን ንቤተ ክርስቲያን ካብ ስሕተት ንምሕላውን ካብቶም ድሕሪ ሃዋርያት እተገብሩ ዓለም ለኻዊ ጉባኤ ኤጲስቆጶሳት ኒቅያ፣ ኤፌሶን ቁስጥንጥንያ ነበሩ። ቤተ ክርስቲያን እስክንድርያ ኣብዘን ሰለስተ ጉባኤ ዓብዪ ታራ ነበራ። ኣብ ራብዓይ ጉባኤ ኬልቄዶን ሮማ ክልተ ባህርያት ዝብል መትከል ኣውፅአት። ኣብ ርእሲ እዚ ብምኽንያት ኣውጣኪ ኣብ መንጎ እስክንድርያ ሮማ ቁስጥንጥንያ ዘይምርዳእ ተፈጢሩ ነበረ። በዚ ምኽንያት ቤተ ክርስቲያን እስክንድርያ ኣብ ጉባኤ ኬልቄዶን ብዝወሰደቶ ቅኑዕ ውሳኔ ቀጥ ኢላ ክትከይድ ከኣለት። በዚ ምኽንያት ቤተ ክርስቲያን ሮማን ቁስጥንጥንያን ተፈልዩ። ሮማን ቁስጥንጥንያን ክሳብ 1054 ዓመተ ምህረት ብሓደ ቀጸላ። እተፈላለየ ናይ ዓሌት ቁርቁስ እኳ እንተነበረን፣ ሮማ መንፈስ ቅዱስ ካብ ኣብ ይሰርጽ ንዝብል፣ መንፈስ ቅዱስ ካብ ኣብን ወልድን ይሰርጽ ዝብል ኣብ መትከል እምነት ስለ ዝወሰኸት፣ ብውግዘት ኣብ ክልተ ደንበ ተፈላለየት። ናይ ሮማ ምዕራብ ኤውሮጳን ኣማእኪላ ካቶሊክ ዝብል ስም ሒዛ ተፈልየት። ቁስጥንጥንያ ድማ ንምብራቕ ኤውሮጳን ሩስያን ሒዛ ምስራቓዊ ኦርቶዶክስ ዝብል ስም ሓዘት። ነቲ ሓደ ባህሪ ዝብል ዝተቐበልኦ እስክንድርያን ኣሓት ቤተ ክርስቲያን ኦሪየንታል ኦርቶዶክስ ተባሂለን ክሳብ ሕጂ ምፍልላይ ከይገጠመን ይቕጽላ ኣለዋ። እምበኣርከስ ከምቲ ጽሑፍ ዝብሎ፣ መገድና ንተዓዘብን ንመርመርን እሞ፣ ናብቲ ናይ ጥንቲ ጎደና ብትሕትናን ብፍቕርን ብፍረ መንፈስን ንመላለስ። ብዘይካ ብምስማዕ ወንጌል ወዲ ሰብ ዝድሕነሉ ካልእ ኣማራጺ መገዲ የልቦን እሞ፣ ተቢዕናን ተጊህናን ወንጌል ንምስክር ህይወትና ምእንቲ ወንጌልን ስሙን እቲ ሂቡና ክንረኽባ ኢልና ምእንቲ ወንጌል እንተተዋረድናን ሓሰርናን ክንከብር ኢና። ካብ ጋሻን ብዙሕ ዝዓይነቱ ስሕተት እምነትን ንተሓሎ። ነቲ መጓሰ ዘይንሕፉ እኩያት ተዃሉ ከይኣትዉና ንጠንቀቕ። መሪር ስር ቦቒሉ ከየጨንቐና ርእስናን መጓሴናን ተጊህና ንሓሉ። ትምህርቲ ስሕተት ከም መንሽሮ እናለሓመ ንነብስናን ንሓድነት ቤተ ክርስቲያን ዘዕኑን ዝህምኹን ሓደገኛ ባርዕ ሓዊ ምዃኑ ተገንዚብና ወትሩ ጥንቁቓት ክንከውን የድሊ። ብሓጺሩ፣ ካብቲ ብዙሕ ካብ ታሪኽ ቤተ ክርስቲያን እንመሃሮ ቀንዲ እዚ ሓቂ እዚ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ፣ ልዑል ፈጣሪና ክብሪ ምስጋና ይብጽሓዮ። ከም ፍቓድ ኣምላኽ ናብ መዝሙር ኢና ክንሰግር። ድሕሪ መዝሙር ከኣ ካብዚ ናይ ሎሚ ትምህርትና እንታይ ተማሂርና ዝብል ክንሓልፍ ኢና። ንመዝሙር ዝተዳለኹም እንተለኹም መዝሙር ክቕበለኩም። ትርሓስ ኣለኹ ኣቦና። ሕራይ፣ ሕራይ ትርሓስ ሓብትና፣ ጽቡቕ። ሕራይ። ተኽኢለያ እስከ ክፍትና እየ። ክብሪ ንዓኹም። ሕራይ። ኦ ጎይታና ትብል መዝሙር ክዝምር እየ። ኦ ጎይታና ክንተፍዶ ክዳን የብልካን እዩ፣ ማዕበል ኣጨኒቑና መከራና ዛርዩ። ኦ ጎይታና ክንተፍዶ ክዳን የብልካን እዩ፣ ማዕበል ኣጨኒቑና መከራና ዛርዩ። ህድእ እሞ ንበል ኣይድርብየናን እዩ፣ ብስጋ ወፂዑ ህይወት ክበና እዩ። ይኣክል ንብዓትና ስጋዕታ ዘሎና፣ ንጠቐም ግዜና ንጸሊ ኩላትና። ጎይታና ክንተፍዶ ግድን የብልካን እዩ፣ ማዕበል ኣጨኒቑና መከራና ዛርዩ። ጎይታና ክንተፍዶ ግድን የብልካን እዩ፣ ማዕበል ኣጨኒቑና መከራና ዛርዩ። መንፈስና ረሲዕና ብስጋና ክንብል፣ ባሕሪ ካብ ኣተና ሓሊፍና ንጎልጎል። ጥራይ ትዕግስቲ እምበር ፍጹማት ክንከውን ኣይገድፈናን እዩ ንዕኡ ንእመን። ብጎይታና ክንጠፍዶ ግድን የብልካን እዩ፣ ማዕበል ኣጨኒቑና መከራና ዛርዩ። ብጎይታና ክንጠፍእ ዶ ግድን የብልካን እዩ። ማዕበል ኣጨኒቑና መከራና ዛርዩ፣ ንዘፍቅሮ እኮ እዩ ዝፍትን እግዚኣብሔር። ብስጋና ብሽግር ንኣምላኽ ነማርር፣ ተስፋ ኣይቆርጽን ክርስትያን ዝኾነ፣ የለን ዝሓፈረ ብኡ ዝኣመነ። ብጎይታና ክንጠፍእ ዶ ግድን የብልካን እዩ። ማዕበል ኣጨኒቑና መከራና ዛርዩ፣ ብጎይታና ክንጠፍእ ዶ ግድን የብልካን እዩ። ማዕበል ኣጨኒቑና መከራና ዛርዩ፣ ሞትና ተቐቢሩ ፍርሓትና ዛይዱ፣ ከም ግብርና ደኣ እዚ እኳ ውሒዱ። ኦ ልዑል ጎይታና ንኽእሎ ሃበና፣ ከምቶም ቅዱሳንካ ኣይትመንነና። ኦ ጎይታና ክንጠፍእ ዶ ግድን የብልካን እዩ። ማዕበል ኣጨኒቑና መከራና ዛርዩ። ክብርን ምስጋናን ንዓኹም፣ ኣይጥንጥነናን ኣይገድፈናን እዩ እሞ ንዕኡ ንተኣመን። እግዚኣብሔር ይመስገን። ሓቂ ሓቂ፣ ቃለ ህይወት ዝማሬ መላእክቲ የስምዓልና። ትርሓስ ሓብትና፣ ሙሉእ ዕድሜኺ ክትዝምርሉ ከተገልግልሉ ንበሪ። ኦ ጎይታና ክንጠፍእ ዶ ግዲ የብልካን እዩ። ማዕበል ኣጨኒቕና መከራና ዛርዩ፣ ካብታ ትመላለስ ዝነበረ፣ ብሓቂ ምስቲ ሕጂ ዘለናዮ ዘይንቡር ዝኾነ ህይወት፣ እዋናውን ኣገዳስን ናይ ሕሊና ጸሎት፣ ናይ ሕሊና ንብዓት ክበሃል ይከኣል። ኦ ጎይታና ክንጠፍእ ዶ ግዲ የብልካን እዩ። ማዕበል ኣጨኒቑና መከራና ዛርዩ፣ ኣብ መወዳእታ ከም ግብርና ደኣ እዚ እኳ ውሒዱ። ኣቦታትና ሃዋርያት ጎይታ ኢየሱስ ክርስቶስ ክብሪ ንዝኽሪ ስሙ ይኹን። መምህር ትሕትና፣ ሰራዕ ትሕትና፣ ፈጻም ትሕትና ብምዃኑ ሃዋርያት ኣብታ መርከብ ኣብ ላዕሊ ከለዉ ንሱ ግን ኣብ ታሕቲ ነበረ እዩ ዝብል ቃል እግዚኣብሔር። ስለዚ ኣብ ታሕቲ እታ መርከብ ተደኣ ነይሩ፣ እታ መርከብ ከዓ ማይ መሊኣ እንተመሊኣ፣ እቲ ማይ ንዕኡ እውን ውሒጥዎ ነይሩ ማለት እዩ። ኣቦታትና ሃዋርያት ነዛ ቃል እዚኣ እዮም ኢሎም ማለት እዩ። ወኣምላኽ ክንጠፍእ ዶ፣ ወጎይታ ክንጠፍእ ዶ ግድና የብልካን እዩ። ኣነቕኒቖም እዮም ዘተስእዎ። ማዕበል ኣጨኒቑና መከራና ዛርዩ። ጎይታናን መድሓኒናን የሱስ ክርስቶስ ቅድሚ ንሃዋርያት ምምላሱ ነቲ ዘጨንቖም ዝነበረ ማዕበል፣ ነቲ ዘጨንቖም ዝነበረ ህቦቡላ፣ ነቲ ኣብታ ጃልባ መሊኡ ዝነበረ ማይ ብቓሉ ገኒሑ፣ ጸጥ ኣቢሉ ከም ዘህድኦ እዩ እቲ ቃል እግዚኣብሔር ዝነግረና እሞ፣ ሕጂ እውን ዘለናዮ ዘይንቡር ዕግርግርን ህውከትን ኲናትን እግዚኣብሔር ብሽነ ጥበቡ ስለ ቅዱስ ስሙ፣ ስለቲ ንቅዱሳን ዝመሓሎ ኢሉ ሰላም ክገብረልና ቅዱስ ፍቓዱ ይኹነልና። ሕራይ፣ ምንጪ መዝሙርና፣ ምንጪ መዝሙርና ካበይ እዩ? ኦ ጎይታ ክንጠፍእ ዶ ግድና የብልካን እዩ። ማዕበል ኣጨኒቑና መከራና ዛርዩ። ሕራይ። ምንጪ መዝሙርና ካበይ እዩ? ኩላህና በቲ እግዚኣብሔር ዝገለጸልና ንበል እሞ ብድሕሪኡ ካብዚ እንታይ ተማሂርና ክንርኢ ኢና ማለት እዩ። ኣቦይ መርጌታ ሰብ ተዘይሃልዩ ኣነ ኣለኹ። ሕራይ፣ ሕራይ ሳሚ ሓውና። ሉቃስ 8 ካብ 22 ክሳብ 25። ሉቃስ 8 ካብ 22 ክሳብ 25። ኣንብባ እስከ ሳሚ። ሓንቲ መዓልቲ ድማ ኾነ፣ ንሱ ምስ ደቂ መዛሙርቱ ናብ ጃልባ ኣትዩ፣ "ንዑናይ ናብቲ ማዕዶ ባሕሪ ንሳገር" በሎም። ከዱ እውን። ክኸዱ ከለዉ ኸኣ ደቀሰ። ህቦብላ ንፋስ ኣብ ባሕሪ ወረደ፣ ነታ ጃልባኦም ከኣ ማይ መልኣ፣ ፍርሃት እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸኣ ተንሲኡ ነቲ ንፋስን ነቲ ማዕበል ማይን ገንሖ እሞ፣ ስቕ በል፣ ህዳእ እውን፣ ስቕ በለ፣ ህድኣት እውን ኮነ። ሽዑ፣ "ኣበይ ደኣ ኣላ እምነትኩም?" በሎም። ፈሪሆም ከኣ፣ "እዚ ንፋስን ማይን ዝእዝዞም እሞ ዝእዘዝዎስ መን ኮን እዩ?" እናተባሃሃሉ ተደነቁ። ቃለ ህይወት የስምዓልና ሳሙኤል ሓውና። ኣብ ዘበናት ኩሉ ብዝተፈላለየ ምኽንያት እግዚኣብሔር ብመደብ ዘሕልፎም ክብደት ናይቲ መከራ ናይቲ ሽግር ዘይኮነስ፣ ንምንታይ ብኡ ይሓልፉ ኣለዉ ኣርጊጾም ዝፈልጡ ቅዱሳን ነቲ መከራ ናብ ራህዋ ጥቀምሉ። ከምቲ ሓብትና ትርሓስ ክትዝምረልና ኮላሲ፣ ከም ግብርና ደኣ እዚ እኳ ውሒዱ፣ ከም ምሕረትካ እምበር እንዳበለት ዝዘመረቶ ኣብ መዝሙር ዳዊት 66 ካብ 10 ክሳብ 12 ከምዚ ይብል፣ "ወኣምላኽ ተዓዚብካና ኢኻ እሞ ከም ዝኹላዕ ብሩር ኮላዕኻና። ናብ መርበብ ኣእቶኻና፣ ኣብ ሕቖና ከቢድ ጾር ኣጸርካና፣ ብልዕሊ ርእስና ሰባት ኣሳገርካ፣ ብሓውን ብማይን ሓለፍና፣ ንስኻ ግና ናብ ራህዋ ኣውጻእካና" እዩ። እቲ ጸበባ ክትዝክሮ ከለኻ ብጣዕሚ ከቢድ እዩ። "ወኣምላኽ ተዓዚብካና ኢኻ እሞ ከም ዝኹላዕ ብሩር ጌርካ ኮላዕካና።" እቲ መከራ እቲ ማዕበል ክመጽእ ከሎሲ እግዚኣብሔር ንምኹላዕ ከምቲ ወርቂ ብሩር ተኾሊዑ እንዳጸረየ ዝኸይድ፣ ናብ መርበብ ኣእቶኻና፣ ኣብ ሕቖና ከቢድ ጾር ኣጸርካና፣ ብልዕሊ ርእስና ሰባት ኣሰገርካ፣ ብሓውን ብማይን ኣሕለፍካና፣ ግናኸ ናብ ራህዋ ኣውጻእኻና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ብዙሕ ግዜ ማዕበልን ህቦብላን ጥራይ ነቲ ባሕሪ ዘጋጥም ዘይኮነ፣ ነቲ ኣብ ህይወትና ዝመጽእ መዓልታዊ ዝመጽእ ዓለማዊ፣ ስጋዊ፣ ሰይጣናዊ ማዕበላት ንኹሉ እዩ ገኒሕሎም ማለት እዩ። ቃለ ህይወት የስምዓልና ሓውና ሳሙኤል። ሕራይ ካልኦት፣ "ኦ ጎይታና ክንጠፍእ ዶ ግድና የብልካን እዩ?" ኣነ ኣለኒ ቦና ህይወት። ሕራይ ህይወት ሓብትና። እወ፣ ኣነ ኸዓ ኣብዚኣ ዘላትንሲ ኣብ ሉቃስ 21፣ ካብ 25 ስጋዕ 28። ሕራይ። ምምጻእ ክርስቶስ። ኦኬ። ኣብ ፀሓይን ወርሕን ከዋኽብትን ከዓ ትምህርቲ ክህሉ፣ ንሳ ኣይኮነትን፣ ሶሪ። ሕራይ፣ ደሓን፣ በያ። ንሳ ወርገ። I'm sorry። ትምህርትን ክኸውን እዩ። ኣብ ምድሪ እውን ጸበባ ኣህዛብ ክኸውን፣ ብድሃይ ባሕርን ማዕበልን ከዓ ዝገብርዎ ክጠፍኦም እዩ። ሓይሊ ሰማያትን ቅጥን እንታይ I mean, no, no, sorry። ሓይሊ ሰማያት ከንቀጥቅጥ እዩ እሞ ብፍርሓት ኣብ ዓለም ብዝመጽእ ምጽባይን ነፍሲ ሰብ ክትወጽእ እያ። ሽዑ ንወዲ ሰብ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክረኣይዎ እዮም። እዚ ምዃን ምስ ጀመረ ምድሓንኩም ቀሪቡ እዩ እሞ ቅንዕ በሉ፣ ርእስኹም እውን ኣልዕሉ። እግዚኣብሔር ይመስገን። ኣብታ ክትብርትዕ ከም ዘለካ ክመጽእ ከም ዝኾነ ሲ ይነግረና ኣሎ። ኣብቲ ናቱ ናይ ክርስቶስ ዝመጻሉ ግዜ ሲ ንዓና እውን ሕጅስ ከምኡ እዚ መጺኡና ዘሎ ሲ ንኽንጥንቀቕ ናብኡ ንኽንኣምን ንሱ ከም ዝውድኦ ንዕኡ እምነትና ክንህቦ ከም ዘለና ኮይና ተሰሚዓትኒ እዚኣ። ብጣዕሚ፣ ብጣዕሚ ጽቡቕ። ብትኽክል ወቲ ጎይታ ዝሃቦ ናይ ዘበን ምልክትን ናይ ሽግር ምልክትን ናይ ጸበባ ምልክትን ነጊሩ፣ እቲ ክንኮኖ ዝግባኣና ኸዓ እንታይ ክንከውን ከም ዝግባኣና ኣብ ከምዚ ዝመሰለ ከቢድ እዋን እንታይ ክንከውን ከም ዝግባኣና፣ እቲ ክንኮኖ ዝግባኣና ኸዓ ምስቲ ንጽበዮ ተስፋ ውሉድ ኣምላኽ ምዃንና ካብ ጎይታ እዚ ክኸውን ከሎ ኢሉ፣ እዚ ክኸውን ከሎ እቲ መወዳእትኡ ከም ዝመጸ ፈሊጥኩም ርእስኹም ኣቕንዑ። ማለት እቲ ንጸባበዮ ዘለናስ ጎይታ ክግለጽ ከሎ ዘለኣለማዊ ዓስቢ ክበና። መንፈሳዊ ኣገልግሎት ኣብዚ ዘተኮረ እዩ ማለት እዩ። ቃለ ህይወት የስምዓልና ህይወት ሓብትና። ኣሜን። ቃለ ህይወት የስምዓልኩም። ክንጠፍእ ዶ ግድና የብልካን እዩ። እዚ ብዙሕ ግዜ ኣብ ህይወትና ንብሎ፣ ኣምላኽ ኣይትርእን ዲኻ? ኣምላኽ ኣይትስምዕን ዲኻ? ከምዚ እንዳኾንኩ፣ እንዳተቐንዘኹ፣ እንዳተሸገርኩ፣ እንዳተበደልኩ፣ ብዙሕ ግዜ ውሽጥና ንኣምላኽ፣ ኣምላኽ ኣይትርእን ዲኻ? ኣምላኽ ግዲ የብልካን ድዩ? ንብሎ ናይ ኩላህና ኣብነት ኮይኑ፣ ኣብ ወንጌል ሉቃስ ሕጂ እውን፣ ምዕራፍ 10 42 ኣዴና ማርታ ከምኡ እያ ኢላቶ ንጎይታ፣ ብዛዕባይ ዶ ግዲ የብልካን እዩ። ካብ ኢየሩሳሌም ንቢታንያ ከይዱ ብገዛ ኣትዩ እናሃለወ፣ ንጎይታ ብዛዕባኣ ከም ዘይግደስ፣ ንሓብታ ማርያ ኸኣ ብጎይታ ገይራ ክትእዝዛ ፈቲና ማለት እዩ። ከንብቦ እየ ወንጌል ሉቃስ ምዕራፍ 10 ቁጽሪ 40። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ግዲ ዶ የብልካን እዩ? እምበኣርከ ክትድግፈኒ ንገራ" በለቶ። እታ መዝሙርና እንታይ እያ ትብል? ግድና ዶ የብልካን እዩ? ክንጠፍእሲ ግድና ዶ የብልካን እዩ? በይነይ ከገልግልሲ ግደይ ዶ የብልካን እዩ? ግደይ ኣይትግበርን ዲኻ? ንሓብተይሲ ሓግዝያ ኢልካስ ንገረለይ ኢላቶ። ክብሪ ንዝኽሪ ስሙ ይኹን። ጎይታ ግን ሽዑ ንማርታ፣ ሕጂ ኸኣ ንዓይን ንዓኻትኩምን። ጎይታ ኢየሱስ ድማ መለሰላ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። ብብዙሕ ነገር ትስህርን ትጭነቕን። ካብቲ ብዙሕ ነገር፣ ካብቲ መንፈሳዊ ዝኣልየና ቅሳነት ዝኸልኣና ነገር ካብ ምስሃርን ካብ ምጭናቕን እግዚኣብሔር ይሰውረና። ስለዚ፣ ግደይ ዶ የብልካን እያ ክትብሎ ከላ ከመዘራርባ ሰብ እንታይ ኮይኑ ግዴኺ ዘይብለይ ደኣ ካብ ኢየሩሳሌም ንዓኺ ክብል እንድየ ናብ ገዛኺ መጽየ ዘለኹ ኢሉ ኣይመለሰላን። እቲ ዘሸግራ ዘሎ እንታይ ምዃኑን እንታይ ክትገብር ከም ዝግባኣን ምሂርዋ። ኦ ጎይታ፣ ክንጠፍእ ዶ ግድና የብልካን እዩ? ማዕበል ኣጨኒቑና፣ መከራና ዛርዩ። ኣምላኽ ይቕረ ይበለልና። ሕራይ ካልኦት ምንጪ መዝሙርና ርኢና። ነዚ መዝሙር እዚ ሎሚ ብኸመይ ንዝምሮ? ነዚ መዝሙር እዚ ብኸመይ ናብ ህይወትና ነቕርቦ? እዚ መዝሙር እዚ ብኸመይ ሎሚ ናብ እግዚኣብሔር ነቕርቦ? ብርግጽ መዝሙር ማለት ኣብ ጉባኤ ምዝማር ጥራይ ዘይኮነስ፣ እቲ ኣብ ቅድሚ ኣምላኽ ቀሪብና እንረብዖ ናይ ሕሊና ነቕርቦ ጸሎት እዩ እሞ፣ ነዚ መዝሙር እዚ ብኸመይ ኮን ንዝምሮ ንህሉ? ነፍሲ ወከፍና ኣብዚ ሕጂ ዘለናዮ ዘይንቡር እዋን፣ ሕራይ እዚ ንሕሊና ዝግደፍ እዩ። ከም ፍቓዱ፣ ካብቶም ሎሚ ዝረኣናዮም ገለ ገለ ምናልባት ድሕር ኢልኩም ዝኣተኹም 10.8.3 ስልጣንን ተልእኾን ቤተ ክርስቲያን ኣብ ዝብል ቀዳማይ ንዘይኣመኑ ወንጌል ምስባኽ፣ ካልኣይ ነቶም ዝኣመኑ ብቓል ኣምላኽ ብጸግኡን ምህናጽን ምዕባይን፣ ሳልሳይ ምፍጻም መንፈሳዊ ምስጢራት፣ ራብዓይ ስነ ስርዓት ምስትምሃርን ምቕጻዕን፣ ሓሙሻይ ሳዕቤን ንዕቐት ኣብ ልዕሊ ቤተ ክርስቲያን ካብቶም ገለ ገለ ሎሚ ምሸት ዝረኣናዮም ኢና እሞ፣ ሎሚ ካብዚ ናይ ሎሚ ትምህርቲ እንታይ ተማሂርና? ኣነ እዚኣ ተረዲኣትኒ፣ ኣነ እዚኣ ፈሊጠ፣ ኣነ እዚኣ ተኣሪመ ንብለሉ እቲ ግዜ ናይ ጉባኤ እሞ ናብ ጉባኤ የረክብ ኣለኹ። እቲ ቀዳማይ ዕዮ ቤተ ክርስቲያን ንዘይኣመኑ ወንጌል ምስባኽ እዩ። ነቶም ዝኣመኑ ብቓል ኣምላኽ ብጸግኡን ምህናጽን ምዕባይን። ሳልሳይ ምፍጻም መንፈሳዊ ምስጢራት። ራብዓይ ስነ ስርዓት ምስትምሃርን ምቕጻዕን። ሓሙሻይ ሳዕቤን ንዕቐት ኣብ ልዕሊ ቤተ ክርስቲያን። ንቤተ ክርስቲያን ዘስተናዕቕ ተግባርን ስራሕን ኢልና እቲ ብሕሊና ንገብሮ፣ ብተግባር ንገብሮ፣ ነዚኦም ኢና ርኢና። ኣብዚኦም ሎሚ ዝተማሂረት ዝብል ካብዚ ናይ ሎሚ እንታይ ተረዲእና፣ እንታይ ተማሂርና? ግዜና ንጠቐመሉ። ንኣብነት፣ እቲ ቀዳማይ ወንጌል ምስትምሃር፣ ስብከትን ትምህርትን እንተ ደኣ ኮይኑ፣ ከምቲ ክንመሃሮ ዝጸናሕና፣ ቤተ ክርስቲያን ብሓቂ ንደቃሲ እቲ ዝግባእ ትምህርተ ወንጌል፣ እቲ ዝግባእ ትምህርቲ ምድሓን ተብጽሓሎም ኣላ ዶ? ተብጽሓሎም፣ ይበጽሕ ኣሎ ዝብል ሕሊና እንተሊና ብኸመይ? ኣይበጽሕን ኣሎ ንብል እንተ ደኣ ኮይንና፣ ንኸበጽሕ እንታይ ክንገብር ኣለና? ኣብታ ቀዳመይቲ፣ ኣብዚኣ ብዙሕ ከነስተንትን ንኽእል ማለት እዩ። ኣቦና መርጌታ፣ ከመይ ኣምሲኹም ኩልኹም? ደንጉየ ኣትየ፣ እታ ትምህርቲ እኳ ኣይርከብኩላን። እንኳዕ ሰላም መጻኺ መዓዛ ቅዱሳን ሓብትና። ኣሜን። እግዚኣብሔር ተመስገነ ይኹን። እወ፣ ወንጌልሲ እመሃር ኣለና። ወንጌል ብሓቂ ከም ሕጂ ከማን ተራእዩ ይፈልጥን እዩ ማለት እዩ። ቅድሚ ሕጂ ዝነበራ ኣዴታትና፣ ዓበይቲ ኣሕዋትና ክብላ ከለዋሲ፣ እቲ ከም ምኻድ ደኣ እምበር እቲ ወንጌል ብግቡእ ከም ዘይረኸብኦ ካብ ዓበይቲ ኣሕዋታትናን ንረክብ ኢና። ሕጂ ትማልስ ምስ ሓፍተይ ብኣጋጣሚ ነዕልል ነርናሲ፣ ሓንቲ ኣደ ኢላትኒ፣ እሳ ትፈልጠን ማለት እዩ። ቤተክርስትያን ውዒለን መፅየንሲ ኣብ ገዛ ሰብኣየን ደቀን ከዓ ትጉግ ኢሎመን ማለት እዩ። ወይ ሎም መዓልቲ ዝወዓለ ኣቤት፣ ኣቤት ዝወዓለ፣ ኣቤት፣ ኣቤት፣ ከምዚ ተራእዩ ይፈልጥ። እሞ እንታይ እዛ፣ እሞ ንገርና እንዶ እንታይ ኢኻ ተማሂርኪ? እታ ፈርኔሎ ከዓ ስቕ ኢለን እየን በድብድኣ። ጉድ፣ ጉድ፣ ጉድ እዩ በቃ፣ ከምዚ ተራእዩ ይፈልጥ። እሞ ትድሪት ነግርና ኢኺ። በቃ እሶም ከዓ ተሃንጥዮም ክሰምዑ ማለት እዩ። ዋይ ኣዴኹም ኣበይ ለዮ? ዋ፣ እሞ ነዚኣ ደኣ ኢኺ ተኣምሪ፣ ተኣምሪ ክትብሊ ጸኒሕኪ ደኣ ኢሎም፣ ኢለንሲ እቶም ደቆም እዮም ዘዕልልዋ ዘለዉ ኣብዚ ማለት። ሕጂ ስቲል ንሕና ግን ኣዚና፣ ኣዚና ዕድለኛታት ኢና፣ እንተ ደኣ ብግቡእ ተጠቒምናሉ። ኣብ ማእኸል ቸርች ክንገረና ከሎ በቦታትና፣ እቲ ኩሉ ብቅዳሴ ይኹን ብዝተፈላለየ መልክዕ ክመጽእ ከሎ ቃል ኣምላኽ፣ እቲ ሓሳብና ኣበይ እድህብ ኣሎ፣ እንታይ ከ ሎም መዓልቲ ሒዘ ክኸይድ ኣለኒ ኢልና ኣብ ናይ ምስትውዓል ዝወሓደና ግዜ ዘለና ኮይኑ ይስማዓኒ እምበር፣ እቲ ወንጌል ብሓቂ ይንገር እዩ ዘሎ። ብጣዕሚ ብብዙሕ፣ ብብዙሕ መንገድታት መልክዕ እዩ ዝንገር ዘሎ። ብኣዝዩ ኣቦታት ኣሕሊፉ ዘምጻልና ናብዚ ብዝተፈላለየ ማዕቀናት እግዚኣብሔር ዝኸፈቶ ዌብሳይታት፣ ቃሉ እግዚኣብሔር ብሓቂ ኣብ ኩሉ እዩ ተዘርጊሑ ዘሎ ማለት እዩ። ግን ኣብ ናይ ምስትውዓልን ኣብ ናይ ምቅላብን ኣብ ናይ ህይወትካ ምልዋጥ፣ ሎማዓልቲ እንታይ ሒዘ፣ ሎማዓልቲ እንታይ ተማሂረ፣ ንህይወተይ ከ እንታይ ለውጢ ክገብረላ እየ ኢልና። ሕጂ ብብዝሒ ኣብ ቤተክርስትያን ክትሪኦ ከለኻ፣ እቲ ሰብ እቲ ቃል ኣምላኽ ክንገር ከሎ ኣብ ካልእ ሃተውተው፣ ዕላል፣ ወይ እውን፣ እወ፣ ዕላል ክብሎ ክእል፣ ዕላል ወይ እውን ሓሳባት ምልውዋጥ ምስ ጥቓኻ ዘሎ፣ ወይ እውን ኣብ ካልእ ቴንሽን ምግባር እዩ እቲ ሓንጎል ወዲ ሰብ ዝስረቕ ዘሎ ናይ ኩላትና ማለት እዩ። እንተኾነ ሕጂ ብግቡእ ንሕና ነታ ቃል ኣምላኽ ዝበላ 10 ደቂቕ ትኹን እንተ ደኣ እቲ ኣቦ ምሂሩ፣ እሳ እኽልቲ እያ። ንዓና ናይ ሰዓት ምብዛሕ ስለ ዘይኮነ፣ እንታይ ኢለ ኣነ ብሓቂ ጽን ክብል ኣዝዩ ደስ ዝብለኒ ማለት እዩ። ኣብ ጥቓይ እኳ ዝርብሸኒ ገለ ተሎ ሰብ ብዙሕ ክሳደይ ንድሕሪት ጥውይውይ እየ ዘብሎ፣ በቃ፣ ይርብሸኒ ማለት እዩ ናይ ካልእ ሰብ ድምፂ። ሕጂ ከምኡ ዓይነት ድምፂ እቲ ቃል ኣምላኽሲ ድምፁ ክንሰምዖ፣ ነቃልበሉ፣ ክንሕዞ፣ እንታይ ተማሂርና ክንብል። ሎም መዓልቲ ሰንበት እንተ ደኣ ኮይና፣ ኣነ ኣብ ገዛይ መፅየ ክደግማ ክኽእል ኣለኒ። ምስ መሓዙተይ ድዩ ምስ ፈተውተይ ከዓ፣ እዚ ሎም መዓልቲ ኣቦና ምሂሮምና ኢልካ ክትደግሞ ክትክእል፣ ክትነብረሉ ከዓ ብቐንዱ ማለት እዩ። እምበር ከምቲ ናይ ቅድሚ ሕጂ፣ ጉዲ ጉዲ ኢልና ጥራይ ከይድ ዘይኮነ፣ ሕጂ ኣብ ውሽጥና ሓዲሩ ብምስትንታን እንነብረሉን ሰዓት፣ ግዜ፣ ህይወት፣ እታ ዓንተወይ ዝበልኩማ ከዓ ኣብ ህይወትና ሕጂ እቲ መዝሙር ከነስተንትኖ ከለና፣ ፊል ክገብረና ከሎ፣ እቲ ቃላቱ፣ እቲ ድምፁ ዘይኮነ፣ እቲ ቃላቱ እንታይ ይብል ኣሎ፣ ምስቲ ኩነታት ዝኸይድ ኣብ ውሽጥና ክስማዓና ክኽእል ከም ዘለዎ፣ ብመዝሙር ገይሩስ እቲ ባይብል ዝንበብ ከም ዘሎ፣ እቲ ህይወት ከዓ ዘለናዮ ግዜ ወቕቲ ከዓ ከም ዝኾነ ክርድኣና ከም ዘለዎ እግዚኣብሔር ንኩላህና ይደግፈና። ካብ ምስራቕ ሓንጎል ይሰውረና እግዚኣብሔር። ብዝተፈላለየ ግን እግዚኣብሔር ካብ ቃሉ ምንጋር ድሕር ኣይበለን፣ ብብዙሕ ይንገረና ኣሎ እሞ ቃለ ህይወት የስምዓልና። ኣሜን ኣሜን። መኣዛ ቅዱሳን ሓብትና እግዚኣብሔር ምግላፁ የብዝሓልኪ፣ ከተገልግልሉ ንበሪ። ወንጌል ይስበኽ ኣሎ፣ ግን ምስትውዓል ምልዋጥ ብሓሳባት ካብ ቤተ ክርስቲያን ምጻእ ማለት ብሓሳብ ምጻእ ካብቶም ቀንዲ ዝፈታተኑና እዮም። ብርግጽ ኣብ ነንሕድሕድና ኣብ ቤተ ክርስቲያን ምስ መጻና በጀካ ምስ እግዚኣብሔር እምበር ነንሕድሕድና ዝኾነ ሓበሬታ እንተዘይኮይኑ ንተተልእኾ ዝምልከት ነንሕድሕድና ዘረባ ኣይፍቀድን እዩ። ብብዝሒ፣ ኩላህና ከም ንሪኦ ብፍላይ ብገለገለ ወገናት ብብዝሒ ቴሌፎናት ከይተረፈ ምቕባል ኣብ ቤተ ክርስቲያን የጋጥም እዩ። ብሓሳባት ካብ ቤተ ክርስቲያን ምጻእ ኣቦታትና ጸሎተ ንስሓ ክደግሙ ከለዉ፣ "ኣታ ሓወይ ንምንታይ ካብ ቤተ ክርስቲያን ብሓሳብካ ትወፅእ?" ኢሉ ከመይ ጌርና ሓሳባትና ክንጥርንፎ ከም ዘድልና። ምስትውዓል እንድሕር ዘየልዩ፣ ፍረ ምፍራይ እንተዘየልዩ፣ ልክዕ ምስ ሰማዕና፣ በቲ ዝሰማዕናዮ ኣብ ህይወትና ለውጢ እንድሕር ዘየምፅእ ኮይኑ ገለ ጸገም ኣሎ ማለት እዩ። እዚኣ ከነስተውዕላ ማለት እዩ። ዋላ እቲ ዘንብብ፣ ዋላ እቲ ዝሰብኽ፣ ዋላ እቲ ዝምህር ምስ ኣንበብናዮ፣ እቲ ነንብቦ ኣብ ህይወትና ለውጢ እንድሕር ዘይገብር ኮይኑ፣ ንኣብነት ኣብ ካንሸሎና ኣብ ኣፍ ዝገዛና ዘሎ ዕምባባ ማይ ክዕው ምስ ኣበልናሉ ሲ ኣብ ሓፂር ደቃይቕ እቲ ዕምባባ ወይ እቲ ቆፅሊ ለውጢ ዝገብር ማለት እዩ። ልክዕ ቃል እግዚኣብሔር ከዓ ከምኡ እዩ ኣብ ህይወት ማለት እዩ። ሓደ ነገር ግን ምናልባት ምስታ ሓብትና ዝበለቶ ኣብ ትንቢት ኢሳያስ፣ ምዕራፍ 6 ቁፅሪ 9ን 10ን ከንብብ እየ። ንሱ ድማ "ኪድ እሞ ነዚ ህዝቢ እዚ ምስማዕሲ ስምዑ ግናኸ ኣይተስተውዕሉ፣ ምርኣይሲ ረኣዩ ግናኸ ኣይተለልዩ ኢልካ ተዛረቦ። ምእንቲ በዒንቶም ከይርእዩ፣ በእዛኖም ከዓ ከይሰምዑ፣ ብልቦም እውን ከየስተውዕሉ፣ ከይምለሱ እሞ ከየሓዊስ ንልቢ እዚ ህዝቢ ዝድፈኖ፣ ነእዛኖም ኣጽምመን፣ ነቶም ነዒንቶም እውን ዓምተን" ኢሉ ተዛረበኒ። ኣነ ኸዓ "ጎይታይ ክሳዕ መዓዝ?" በልኩ። ንሱ ድማ በለ፣ "ከተማታት ክሳዕ ዝባድማ እሞ ዝነብረለን ዘይብለን፣ ኣባይቲ ብዘይ ሰብ፣ እቲ ሃገር እውን በረኻ ኮይና ክሳዕ እትባድም።" እግዚኣብሔር ምስትውዓል ሃበና። ወንጌል ፍቕሪ እዩ። ኣብቲ ወንጌል ዝስበኸሉ ጽልኢ እንድሕር በዝሓልዩ፣ እቲ ምስትውዓል ዘኽብዶ እዚ እዩ ማለት እዩ። ወንጌል ሓቂ እዩ። ኣብቲ ወንጌል ዝስበኸሉ ሓሶት እንድሕር ሃልዩ፣ ወንጌል ቅድስና እዩ። ኣብቲ ወንጌል ዝስበኸሉ ርኽሰት እንተ ደኣ ሃልዩ፣ ብጣዕሚ ከቢድ እዩ። ኣዚና ክነስተውዕለሉ ዘለና። ሊቃነ ካህናት፣ ፈሪሳውያን፣ ሌዋውያን ብምልኦም፣ ሰዱቃውያን ነቲ ብሕጊ ሙሴ ዝተዋህበ ሕጋጋት፣ ነተን ሓሙሽተ መጻሕፍቲ ሙሴ ብኣእምሮኦም ብዘይ ጽሑፍ ይወፅዎ ከም ዝነበሩ እዩ ዝገልጸልና ማለት እዩ። ኣብቲ ህይወት ግን ይነብሩሉ ኣይነበሩ። ልዕሊ 40 ምግራፍ ሓጢኣት ስለ ዝኾነስ፣ 39 ኢሎም ሓጢኣት ኮይኮኖም፣ 40 ከይበሉ ሓደ ኢሎም ይቆጽሩ ነይሮም ክገድፍዎ ከለዉ ንጎይታ ማለት እዩ። ስለዚ እቲ ንሰምዖ ቃል ንክልተ ነገር እዩ ክስበኽ ኣብ መወዳእታ ዘመን። ሓደ ዘመኻንይዎ ምእንቲ ክስእኑ ኢሉ። ዘመኻንይዎ ምእንቲ ክስእኑ እዚ ወንጌል፣ ብርሃን ወንጌል ናብ ኩሉ ዓለም ክስበኽ ኢሉ። ገለ ኸዓ ንድሕነት ማለት እዩ። ስለዚ ነፍሲ ወከፍ ከነንብቦ ከለና፣ ክንሰብኮ ከለና፣ ክንሰምዖ ከለና፣ እዚ ወንጌል እዚ ሎሚ ከመይ እዩ? ልክዕ ከምታ ንደገ ክንወፅእ ከለና ኣብ መስትያት ቅርብ ኢልና ነብስና ነተኻኽል፣ ኣብ ገጽና፣ ኣብ ዓይንና ዝኾነ ከይህሉ ንሪኦ። ልክዕ ብርሃን ወንጌል ከዓ ልክዕ ከምኡ እዩ ማለት እዩ። ስለዚ ብዝሰማዕናዮ መዓልቲ፣ ብዘንበብናዮ መዓልቲ፣ ብዝሰበኽናዮ መዓልቲ ኣብ ህይወትና ለውጢ እንድሕር ዘየልዩ ገለ ጸገም ከም ዘሎ ከነስተውዕል ኣለና ማለት እዩ። እግዚኣብሔር ዘስተውዕሎ ኣእምሮ ይሃበና። እታ ምስትውዓል ዓባይ ነገር እያ። ልክዕ እቲ ክንበብ ከሎስ ከም ሰማያዊ ቃል ናይቲ ዘለኣለማዊ ንጉስ ቃል ይእወጅ ኣሎ ኢልና ዲና ንሰምዖ። ንኻልኦት ዕድል ክንህብ ምእንቲ እቲ ወንጌል እውን ብዝኾነ መገዲ እግዚኣብሔር መስገን ብዝተፈላለየ መገዲ ይስበኽ ኣሎ። ከምቲ ሓብትና መኣዛ ቅዱሳን ዝበለቶ ምስትውዓል እንድሕር ዘየልዩ፣ ምልዋጥ ማለት ናብ ንስሓ ናብ ቅዱስ ቁርባን ምብጻሕ፣ ካብ ጽልኢ ናብ ፍቕሪ፣ ካብ ትዕቢት ናብ ትሕትና፣ ካብ ስስዕቲ ናብ ይኣኽለን ንምባል እንድሕር እቲ ፍረ መንፈስ ቅዱስ ክፈሪ ዘይክኢሉ እቲ ምልዋጥ የለን ማለት እዩ። ብሓሳባት ካብ ቤተ ክርስቲያን ምጻእ ማለት እዩ። ኣብ ውሽጢ ቤተ ክርስቲያን ከይድና ፈተና ስለ ዘየክድ ሓንሳብ ናብ ስራሕና ሕሉፍ ሓሊፉ ከዓ ሰባት ዋላ ኣብ ካልእ ኣብ ስራሕ ዝበደሉና ኣብኡ ኣምፂኡ ከም ንዝክሮ እንድሕር ገይሩ ቀሊል ፈተና ኣይኮነን እሞ ዓቢ ነገር እዩ። እግዚኣብሔር ነቲ ንሰምዖ፣ ነቲ ንሰብኮ፣ ነቲ ነንብቦ ከነስተውዕሎ ክንልወጠሉ ማለት ናብ መንፈሳዊ ህይወት ክንዓብየሉ ብሓሳባት ከይንወፅእ ክንጥንቀቐሉ እግዚኣብሔር ይደግፈና። እግዚኣብሔር ምግላፁ የብዝሓልኪ መኣዛ ቅዱሳን ሓብትና። ሓራይ ካልኦት ሎማዓንቲ እንታይ ተማሂርና ካብዚ ናይ ሎሚ? ሰላም ኣቦና፣ ደሓን ዶ ውዒልኩም? እግዚኣብሔር መስገን። ሓውና ያዕቆብ ከመይ ውዒልኩም? እግዚኣብሔር መስገን። ኣነ እኳ ደንጉየ ኣትየ። ዝሮ ዝሮ ካብዚ ሕጂ ክትብልዎ ዝጸናሕኩም ምስትውዓል ኣብ እትብል እየ ኣነ እውን ዝያዳ ክመጽእ። ምስትውዓልን እንደገና እዛ ሕጂ ኣብ ቅድመና ዘላ ፈሪሃ እግዚኣብሔርን ጥበብ ቅዱሳንን ትብል። ንእግዚኣብሔር ምፍራሕሲ ንኽፍኣት ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ እትብል። ካብኡ ኸዓ ሽዑ ንጥበብ ረኣያ እሞ ገለጻ፣ ኣቑሙ እውን መርመራ። ንሰብ ድማ እንሆ ፍርሃት እግዚኣብሔር ጥበብ እዩ፣ ካብ ክፉእ ምርሓቕ ከዓ ምስትውዓል እዩ በለ። ኣብ ዝብላ ኣብቲኣ ናይ ምስትውዓል እትብል፣ ምስትውዓል ብመሰረቱ፣ ጥበብ መጀመርያ ፍርሃት እግዚኣብሔር እንድሕር እንታይ ከም ተስተውዕል ዘለኻ፣ እንታይ ከም ትብል ዘለኻ፣ ናበይ ከም ትኸይድ ዘለኻ፣ ኣበይ ከም ዘለኻ እንድሕር ዘይፈሊጥካ፣ እንታይ ትገብር ከም ዘለኻ እውን እንድሕር ዘይፈሊጥካ፣ ምስ መን ከም ዘለኻ እንድሕር ዘየስተብሂልካ፣ እዚ እዩ እቲ፣ ማለት እቲ ምስሉይነት ኢለ ክገልጾ ዝኽእል እቲ ኣለኹ፣ ይርኢ ኣለኹ፣ ይሰምዕ ኣለኹ፣ ግን ኣይረኣኻን፣ ኣየስተውዓልካን፣ ኣይሰማዕኻን እውን። ስለዚ እታ ጥበብ፣ ናይ መጀመርያ ጥበብ ፈሪሃ እግዚኣብሔር፣ ኣብ ፈሪሃ እግዚኣብሔር ከዓ ምስትውዓል ንመን ንእግዚኣብሔር ተስተውዕሎ እንታይ ከም ዘሎ ምሳኻ፣ ምስ ከባቢኻ፣ ምስ ኩሉ ሕብረተሰብካ እንታይ ከም ዘሎ ትርኢ ዶ፣ ትሰምዕ ዶ፣ ቃንዛ ናይ ሰብ ተስተብህል፣ ብዛዕባ ቃንዛ ሰብ ኣባኻ፣ እቲ ኣነ ኣብቲ ቦታ እዚ እንተዝህሉስ እንታይ ኮን ምኾንኩ ኢልካ ከተስተውዕል ትፈልጥ ዶ ናብ እትብል ኸይድ እሞ፣ ዝያዳ ደንጉየ ብምምፃእ ይቕሬታ እናሓተትኩ፣ ኣነ እውን ኣብዚኣ እየ እታ ብፍላይ እታ ምስትውዓል ኣብ ትብልን ጥበብ ናይ እግዚኣብሔር፣ ፈሪሃ እግዚኣብሔር ናይ መጀመርያ ጥበብ፣ ክፍኣት ምጽላእን፣ ናይ መጀመርያ ጥበብ ፍርሃት እግዚኣብሔር ኣብ ትብልን ኣብ ክልቲኤን። እግዚኣብሔር ይመስገን። ቃለ ህይወት የስምዓልና ሓውና ያዕቆብ። ሰሎሞን እቲ ጥበበኛ ዝደለኻዮ ለምነኒ እሞ ክህበካ ኢሉ እግዚኣብሔር ምስ ሓተቶስ እንታይ ኢልዎ? ሃበኒ እግዚኦ እንተ እምሃበ መናብርቲከ ትነብር ጥበብ ኢልዎ። ወኣምላኽ ኣነ ምጽአይን ምእታወይን ዘይፈልጥ በጺሐ እየ እሞ ክፉእ ካብ ጽቡቕ ፈልየ ከለሊ ንህዝብኻ ኸኣ ብሓቂ ክመርሕሲ ወኣምላኽ ዘስተውዕል ልቢ ሃበኒ። ኣብ ቀዳማይ ነገስት ምዕራፍ 3 ቁጽሪ 9 ወኣምላኽ ዘስተውዕል ልቢ ሃበኒ። እግዚኣብሔር ነዚ ጸሎት እዚ፣ ነዚ ልማኖ እዚ ደስ ኢልዎ ከም ዝተቐበሎ። ሃብቲ ኣይለመንካን፣ ነዊሕ ዕድመ ኣይለመንካን፣ ዓወት ኣብ ርእሲ ጸላእትኻ ኣይለመንካን፣ ጥፍኣት ናይ ጸላእትኻን ኣይለመንካን። ምስትውዓል ስለ ዝሓተትካ፣ ምስትውዓል ስለ ዘለመንካ፣ ቅድሜኻን ድሕሬኻን ዘይተዋሃብዎ ጥበብ ሂበካ ኣለኹ ኢሉ እግዚኣብሔር ከም ዝሃቦ። ስለዚ ምስትውዓል ዓቢ ነገር ከም ዝኾነ፣ ብፍላይ ኣብ መንፈሳዊ ህይወት ምስትውዓል ዓቢ ነገር ከም ዝኾነ፣ ነቲ ንሰምዖ፣ ነቲ ነንብቦ፣ ነቲ ንሰብኮ፣ ነቲ ንምህሮ ከነስተውዕለሉ፣ ክንነብረሉ፣ ህይወት ክንረኽበሉ ምእንቲ ምስትውዓል ኣገዳሲ ምዃና እዩ እሞ፣ ቃለ ህይወት የስምዓልና ያዕቆብ ሓውና። ሕራይ ካልኦት ካብዚ ናይ ሎሚ እንታይ ተማሂርና? ኣነ ላትን ልቦና ህይወት እዩ። ሕራይ ህይወት ሓብትና። ኢደ ሃብብ። ኣነ ከዓኒ ማዛ ሓፍትና ዋላ ያዕቆብ እውን ኢልዎ ብጣዕሚ፣ እወ፣ ኣነ ከም ህይወት መጠን እውን ቅድሚ ሕጂ እውን ኢለ፣ እዚ ወንጌልሲ ናይ ብሓቂ ኣይፈልጦን እየ ነይረ። ሕጂ ግን ናይ ሓቂ ንእሽተይ፣ ጋና ንእሽተይ እየ ተማሂረ ዝብል፣ ጋና ክመሃር ክፍትን እየ። ግን ናይ ብሓቂ ትምህሩና ኣለኹም። እቲ ዘሐጉስ ከዓ ብግእዝ እዩ ነይሩ። ኣነ ብግእዝ ክኾን ከሎ እውን እንታይ ዘይርድኦ ኢለ ማኪና ኮፍ ዝብለሉ ግዜ እውን ነይሩ፣ ነደይ ድሮ ምስ ገበርክዋ። ግን ሕጂ እቲ ብትግርኛ ምዃኑ፣ ኣብቲ ርእሲ ብትግርኛ እውን ኤክስፕላኔሽን ብእንግሊሽ ኣለዎ። ብጣዕሚ ብናይ ወንጌል ኣመሃራ ንመሃር ኣለና። ናህና ሕምቀት ተዘይኮይኑ ንእሽተይ እውን ክነብል፣ እንታይ እያ ትበሃል፣ ሓንቲ ክንዲ ኣድሪ ትኸውን እንድሕር ደይሊ ወሲድና እውን ክንመሃር ኢና ማለት እዩ። እምበር ትምህርትስ ናይ ብሓቂ ሕጂ ንሳ ኢለ እቲ ናይ ትዕግስቲ ገኢልኩሞ ኢኹም፣ ትዕግስቲ ክህሉ ከም ዘለዎ። ኣብዚኣ ከዓ ክምልኣላ ዝደሊ እቲ ናይ ወንጌልሲ ኩሉ ዝተባሃለሉ ከለካ ሕጂ ሪትሪት ኬድና ከለና ሓንቲ ሓፍትና ሰናይት ቃል ካብ ኣፍና ዝወፅእ ብጣዕሚ ኩሉ ክተስተባሃለሉ ከለካ ሲ ኣብ ወንጌልስ ኩሉ ኣሎ። እታ ንኩላ ንገብራ ብናይ ቃል ተማሃርናዮ ብዙሕ መረዳእታ ጌርና ኢለ፣ ብጣዕሚ ተማሂርና። ሕጂ ግን ሓንቲ ነገር ኣብዚኣ ሕቶ ዘላትንስ ሞር ክትበርሃለይ ዝደሊ ኣብታ 3 ምፍፃም መንፈሳዊ ምስጢራት ስርዓታት ኣብ ቃል ኣምላኽ ትብል እንድያ። ሕጂ እቲ ዘይቅየር ናይ ቤተክርስትያን ዶግማ ኢልኩምና፣ እቲ ቆነና ግን ይቕየር እዩ። እሞስ ኣብ ኣቁርተይ ከተብርሁልና ንክንርድኦ ምእንትንስ ምደለኹ። እቲ ቆነናስ ቅድሚ ሕጂ እውን ምሂርኩምና ነርኩም መስለኒ። ግን ሕጂ ሞር ክስታ ክገብራ ደልየ ኣለኹ፣ ምዚ ንመሃሮ ዘለና እቲ ቆነናሲ ትቕየር፣ እሳ ከዓ ሽግር ትገብር ዘላ ነዚ ናይ ኣብዚ ቤተክርስትያናት ዘይምስማዕ ትብል ኣላ ኣብዛ ፅሕፍቲ እንተዘይተጋጊ። ንኣብነት ኣብዚ እዋን እዚ ብሰንኪ እቲ ክፋእ፣ ኦኬ፣ ስርዓት ቤተክርስትያን ተኣታትዩ ዘሎ ምክፍፋል ናይ ቆነና ሽግር እምበር ናይ ዶግማ ሽግር ኣይኮነን። ሕጂ ሲ እታ ናይ ዶግማ እንድሕር ዘይትቕየር ኮይና ንሳ፣ እታ ናይ ቆነና ግን ቁርብተይ ክትበርሃልና ምደለኹ ተኽኢልና። ቴንክ ዩ ኣቦና። ቃለ ህይወት የስምዓልና፣ ህይወት ሓፍትና። እቲ ቀኖና ተባሂሉ ዘሎ ካኖን ስርዓት ማለት እዩ። እቲ ዶግማ ተባሂሉ ዘሎ ግን ንኣብነት ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ። ስጋይ ዘይበልዐ ደመይ ዘይሰተየ ናይ ዘለኣለም ህይወት የብሉን። እዚ መለኮታዊ ቃል ናይ ጎይታ እዩ ማለት እዩ። እዚ ብዝኾነ መገዲ ዝኾነ ኣካል ክቕይሮ ዘይክእል ማለት እዩ። እቲ ነቲ ቅዱስ ቁርባን ንምትግባር ነካይዶ ኣገባብ ስርዓት ግን ቀኖና በሃል ማለት እዩ። ንኣብነት መዓስ ቅዱስ ቁርባን ክንወስድ ኣለና? ቅዱስ ቁርባን ክንወስድ ተኾይኑ ኣቐዲምና ክንሳሕ ከም ዘለና፣ ቅዱስ ቁርባን ክንወስድ ተኾይኑ ኣቐዲምና ንዝበደልናዮም ሰባት ይቕረ ክንብል ከም ዘለና፣ ንዝበደሉና እውን ክንሓድገሎም ከም ዘለና፣ ቅዱስ ቁርባን ዕለተ ሰንበት ተኾይኑ ሰዓት ክንደይ ይዳሎ፣ ሰዓት ክንደይ ይቕደስ፣ ጾም ተኾይኑ ሰዓት ክንደይ ይቕደስ፣ እዚ ኩሉ ዝምልከት እዚ ትጋባቢ። እታ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣላቶ፣ ስጋይ ዘይበልዐ ደመይ ዘይሰተየ ናይ ዘለኣለም ህይወት የብሉን ዝብል ግን እዚ ዘይቅየር ነገር እዩ። ድሓር ትፀውም እንተኾንካስ ድሓን ብዘይ ቅዱስ ቁርባን መንግስተ ሰማያት ክትኣቱ ትኽእል ኢኻ። ድሓን ምፅዋት ትህብ እንተኾንክስ ድሓን ዋላ ቅዱስ ቁርባን ኢሉ ክመሓየስ ዘይክእል ነገር፣ ክትካእ ብዝኾነ መገዲ ክትካእ ዘይክእል ማለት እዩ። ቅዱስ ቁርባን፣ እምነት፣ ጸሎት፣ ጾም፣ እዚኣቶም እቶም ክቕየር ዘይክእል እዮም። እንታይ ንጸውም፣ መዓስ ንጸውም፣ ብኸመይ ነፍቅድ፣ እንታይ ንበልዕ፣ እንታይ ንገድፍ፣ እዚ እቲ ስርዓት ትጋባብ። እታ ጾም፣ ጾም፣ ጽሙ ትብል ግን ኣብ ፈተና ከይተኣትዉ ንቕሕን ጸልዩን ዝብል እዚ እቲ ዘይልወጥ እዩ ማለት እዩ። ነቲ ዘይልወጥ ነተግብረሉ ግን ስርዓት ይበሃል፣ ኣገባብ ይበሃል፣ ብኸመይ ከም ንፍጽሞ ማለት እዩ። በሪሃ ክትከውን ተስፋ ገብር። እወ ኣቦና፣ ቴንክ ዩ፣ ቃል ህይወት የስምዓልና። ኣሜን። ሕራይ ሳሙኤል ሓውና፣ ኢድካ ሓፍ ኣቢልካ ጸኒሕካ ቅሬታ። ቃል ህይወት የስምዓልና። ኣነሲ ኣብዛ ናይ ቁጽሪ 2 እያ እታ ሓሳበይ። ነቶም ዝኣምኑሲ ብቓል ኣምላኽን ብጸግኡን ምህናጽን ምዕባይን ትብል። ኣብዚ እዋን እዚ ከም ንሪኦሲ፣ ካብ ቤተ ክርስቲያን፣ ካብ ኣብራኽ መንፈስ ቅዱስ ዝተወልዱ፣ ነታ ቤተ ክርስቲያን ምስዳድ፣ ነታ ሃገር ምዕናው ይረአ ማለት፣ ልክዕ ደቂ እታ ቤተ ክርስቲያን ዝኾኑ ማለት እዩ። ሕጂ ብፍላይ ኣብ ቤተ ክርስቲያንሲ ልክዕ ከምቲ ቤተ ክርስቲያንሲ ኣብነት ምስጢረ ተክሊል እንድሕር ሃልዩስ ኣቐዲማ ነቶም መርዓውትስ እንታይ ትገብሮም ትምህሮም ማለት እዩ። ኣቐዲማ። ሕጂ ነቶም ተጠመቕትሲ ኣብነት ነቲ ወላዲ ድዩ ወይስ ነቲ ኣባልገ ድዩ? ኣቐዲምካሲ ልክዕ ከምቲ ንሪኦ ዋላ ኣብ ጥምቀትሲ ዓቢ ሓላፍነት እያ ተሰክሞ ንኣብነት ነቲ ኣባልገ። ምኽንያቱ ጽባሕ ንጎ ንዑ ክሓቶ ምዃኑ ማለት እዩ፣ እዚ ቆልዓ ተጠፊኡ። ሕጂሲ፣ ነቲ ህፃንሲ ልክዕ ከምቲ እቲ ምስጢረ ጥምቀትሲ ንሓጢኣት ከም ዝመተ፣ በቃ ንሓጢኣት ሜትካ ኢኻ ኢልካ ንውላድካ ተዕብየሉ መንገዲ ኣቐዲምካሲ ሻሎ ከምዚ ዓይነት ምስጢረ ጥምቀት ማዕረ ክንደይ ዲፕ ምዃኑ ኣፍ ደገ ድሕነት ምዃኑሲ፣ ኣቐዲምካ ክግበር እውን ናተይ ሓሳብ እዩ። ዝኾነ፣ እዚኣ እያ ነይራ። ኣኔለ። ቃለ ህይወት የስምዓልና ሓውና ሳሙኤል። ስለዚ ህፃናት ብናይ ወለዶም ሓላፍነት ከምኡ እውን ብናይ ኣባሊጋ ሓላፍነት እዮም ዝጥመቑ ዘለዉ። ስለዚ ነቶም ዘጠምቑ ወለዲ ነቶም ኣባሊጋ ዝሕዙ ንዓቶም ሽዑ መዓልቲ ዘይኮነስ ኣቐዲሙ፣ ንመርዓቱ እውን ኣብ ዕለት መርዓ ከም ዝበል ከም ዝበሊ እንዳተባህለ ዘይኮነስ ኣቐዲሙ፣ ግብፃዊት ቤተክርስትያን እንተወሓደ ናይ ወርሒ ዝኸውን ኮርሳት ኣለዎም እቶም ቃል ኪዳን ዝኣስሩ። ነቲ ናይ ቃል ኪዳን ትምህርቲ ከይወረሰዱ ሰርቲፊኬት ከይሓዙ ከዓ ናብቲ ቃል ኪዳን ኣይመፁን እዮም ማለት እዩ። ስለዚ ክብደት ናይቲ ርድኢትን ክብደትን ጠቕምን ሓደጋነትን ተረዲኡ ክኣቱ ኣብ ጥምቀት ይኹን ኣብ ቃል ኪዳን እውን ክኹን ኣቐዲሙ፣ ብቑዕ ትምህርቲ ተዋሂብዎም። ንኸምኡ ዕላማ እዩ ከዓኒ እዚ ሒዝናያ ዘለና መፅሓፍ ብዛዕባ ቃል ኪዳን፣ ኣብቶም ሸውዓተ ምስጢራት ቤተክርስትያን ሓደ ካብኣቶም ተኽሊል ስለ ዝኾነ ኣብኡ ብሰፊሕ ሕፀ እንታይ እዩ፣ መርዓ እንታይ እዩ ብሰፊሕ ከም ዝረኣናዮ፣ እሱ ጥራይ ዘይኮነ መፅሓፍ ጥራይ ዘይኮነ ግን ነቶም ክምርዓዉ፣ ኩሉ እቲ ምስጢራት ክፍጽሙ ዝመጹስ ግቡእ ትምህርትታት ኮርሳት ክወሃብ ዝብል ሓሳብ እዩ፣ ሳሙኤል ሓውና። ብሓቂ ንዑ ከነተግብር ከኣ እግዚኣብሔር ይደግፈና። እዚ ናይ ሎሚ ትምህርትና እውን ከምኡ ዘይትገብር ንደቃ ንኣመንታ ዘይትሃንጽን ዘይተዕብን ቤተክርስትያን፣ ካብ ፍቓድ ኣምላኽ ዝወጸት ንፍቓድ ሰይጣን ተተግብር ዘላ ቤተክርስትያን ክበሃል ይከኣል ኢሉ እቲ ጽሑፍ ናይ ሎሚ እውን ንዑ እዩ ኣተኪሩ እሞ እግዚኣብሔር ንህዝብና እቲ ሓቀኛ ብርሃን ወንጌል እቲ ሓቀኛ ፍልጠት ከነፍልጦ እግዚኣብሔር ምስትውዓልን ጥበቡን ይሃበና። ቃለ ህይወት የስምዓልና ሳሙኤል ሓውና። ራይ ካልኦት ካብዚ ናይ ሎሚ እንታይ ተማሂርና? ምናልባት ድሕር ኢልኩም ዝመጻኹም ናይ ሎሚ ቀንዲ ዓቢ ርእስትና ስልጣንን ተልእኾን ቤተክርስትያን፣ ስልጣንን ተልእኾን ቤተክርስትያን ኣብ ዝብል ኣርእስቲ ኣብ ትሕቲኡ ዘለዉ ንኡሳን ኣርእስታት ከኣ ንዘይኣመኑ ወንጌል ምስማኽ፣ ነቶም ዝኣመኑ ብቓል ኣምላኽ ብጸግኡን ምህናጽን ምዕባይን፣ ምፍጻም መንፈሳዊ ምስጢራት፣ ስርዓት ምስትምሃርን ምቕጻዕን፣ ሳዕቤን ንዕቐት ኣብ ልዕሊ ቤተክርስትያን፣ ንቤተ ክርስቲያን ዘስተናዕቕ ተግባራትን ሳዕቤናቱን ነዚኦም ኢና ርኢና ሎም ምሸት ማለት እዩ። ኣቦና ምርጌታ፣ ኣብዚኣ ናይ ሕጂ ሓውና ማለት ክትገልፅዋ ዝፀናሕኩም ሲ ንእሽተይ ኣላትኒ። ሕራይ፣ ሕራይ መኣዛ ቅዱሳን። ሕራይ፣ ኣብዚ ናይ ቤተክርስትያንና ሕጊ ሲ፣ ሕራይ፣ ከም ብዛዕባ ጥምቀት ክትገልፅዎ ፀኒሕኩም ብሓቂ ሕጂ እዩ ዝርዳእና ዘሎ። ብዘይ ምስትውዓልን ብዘይ ምፍላጥን ኣነ ንባዕለይ ሒዘ እየ ዳርጋ ሰለስተ ሕጂ ግን ብዘይ ርድኢት እየ ከይፈለጥኩ እየ ማለት እዩ። ገሊኡ በቃ ጀስት ቹዝ ስለ ዝገበረካ ጥራይ ሰብ ሕራይ ትብል ከይተረድኣካ። ሕጂ ሕጂ ግን ብጣዕሚ ኣይመሓዝኩን ኢለ ሰብ ተተሓትትስ ኣይመሓዝኩን ይብል። ብኸመይ ምኽንያት ኣዝዩ ከቢድ ምዃኑ ክገልፅዎ ፀኒሑ። መጀመርያ ኦርቶዶክስ ክኸውን ኣለዎ ከማኻ። ዑምቀት ናይ ጥምቀት ከዓ ኣዝዩ ብፍልጠት ክትኣትዎ ዘለካ። እቲ ጥራይ ንክኸድነካ ወይ ምሕዝነት ስለ ዝኾንካ ወይ ከዓ ዝኾነ ዓይነት ርቡሕ ስለ ዝኾንካ ጥራይ ዘይኮነ፣ እቲ ፍቕርኻ ኣዝዩ ድልዱል ኮይኑ እቲ ቆልዓ ከዓ ብክርስትና ክትዕብዮ ትኽእል ዲኻ? ኣብ ቤት ኣምላኽ ወሲድካ እስኻ ምስ ፈለጥካ ኢኻ ነቲ ቆልዓ ክትወስዶ ትኽእል። ሞቶም ቤተሰብቶም ከትሕዙ ዝሓስቡ ንሰብ ቀዲሞም ክሓስብሉ ከም ዘለዎም፣ እሳቶ እውን ንስኻ እውን እቶም ሰብ ጥራይ ዘይኮነ እስኻ መጀመርያ እታ ተጠምቕ ዘለኻ ኣደ ንባዕላ ዕምቆት ክትፈልጥ ከም ዘለዋ፣ ንኸተትሕዝ ከላስ ዕምቆት ንሳ ክትፈልጦ ከም ዘለዋ፣ ኣቦን ኣደን ወላዲ ናይቲ ቆልዓ ማለት እዩ። ካልኣይቲ ከዓ ኣብ ናይ ቤተክርስትያንና ከዓ ኣቐዲምና ክንመሃሮ ከም ዘለና ኣዝዩ ደስ ዝብል ብኡ ምኽንያት እዩ ኣብ ፍትሕን ኣብ ካልእ ሽግራትን ዝመፅእ ዘሎ ህዝብና ዝመፃና ኩላህና ማለት እዩ። ሕጂ ከምኡ ሓሊፉ እውን ብዛዕባ ኣከዳድና ናይተን ተሓዝቲ ቤሎ ንኣብነት ሕጂ ኣብ ገለገለ ቤተክርስትያናት ትርኢ ኢኻ። ክትኣቱ ከለኻ ካልእ መዓልቲ ሰንበት ሰንበት ትሽፍን ፀኒሕካ ኣብቲ ቤሎ ክትሕዝ ከለኻ ግን ሕቖኻ ተገላሊፁ ተቐላሊዑ ጡብካ እንዳተረኣየ ኩሉ ነገር በቃ ኣዝዩ ተኣሽሙ ዝኾነ ነገር እሞ እታ ቤተክርስትያን ነዚ ነገር እዚ ነታ መርዓት ድዩ ነቲ መርዓዊ እንተ ደኣ ኣብዚ ቦታ ቃል ኪዳን ክንኣስር ኢና ኢሉ መርዓዊ መርዓት መፂካ ብጓል መልክዕ ድዩ ብወዲ መልክዕ ኣብቲ ትሳለም ኣብቲ ደኣመኑሉ ቤተክርስትያን እንተ ደኣ ከይዶም እታ ቤተክርስትያን ሓላፍነት ኣለዋ ዶ ብዛዕባ ኩሉ ነገራት ገሊፃ ክትነግር፣ ኣተሓሕዛ፣ ኣከዳድና፣ ኣሸፋፍና፣ ኩሉ ነገር ሲ ኢንክሉድድ እዩ ማለት እዩ። ስፔሻሊ ኣብዚ ናይ ኦርቶዶክስና ኣዝዩ ብዙሕ ቅፍፍ ዝብለካ ነገራት ኣለዉ። እቲ ኣከዳድና ናይተን ተሓዝቲ ቤሎ ክኸውን ከሎ በቃ ኩሉ ነብስኻ ክትርኢ ከም ዘይብልካ፣ እንደገና ከዓ እተን ድሕዛ ቤሎ ድሕዙ ቤሎ መሓዙት መሓዛ ዓርኪ ነቲ ዓርኩ ክኸውን ክፍርም ከሎ ሲ ብእምነት ሓደ ክትከውን ኣለካ። እታ ጓል ንኣብነት ሕጂ ጓለይ እናሃለት መሓዙታ እንድሕር ካልእ ዓሌት ኮይነን ሲ ኣቐዲመ ከረድእ ኣለኒ። መሓዛኺ ትፈትውያ ኢኺ እወ፣ ግን ኣማኒት ኣይኮነትን። ኣብ መርዓኺ ክትፍርመልካ ኣይትኽእልን እያ። ኣብ መርዓኻ ክፍርመልካ ኣይክእልን እዩ። ኣማኒ ክኸውን ኣለዎ። ኣብ ቤተክርስትያን ክርከብ ኣለዎ። ክርስቶስ ከይኣመነ መፂኡ ኣብ ቤተክርስትያን፣ ቤተክርስትያን ናይ ቃል ኪዳን ኣምላኽ ዝባረኻ ናይ መጀመርያ ተኣምራቱ ስለ ዝኾነት ነዚ ነገር እዚ ብዕምቆት ንደቅና ከነረድኦም ከም ዘለና መጀመርያ ዕሩኽ ዝመፁስ ብብዝሒ ኣብዚ ስደት ስለ ዘለና ናይ ካልእ ዜጋ እዮም። እቶም ካልእ ዜጋ ከዓ ዝተፈላለየ ዓይነት ሃይማኖት እዩ ዘለዎም ማለት እዩ። ገሊኦም ወረ ከማን ፍፁም ቡዲዝም ዝኾኑ ኣለዉ መሓዙት ደቅና። ስለዚ ከምዚ ዓይነት ኮይኑ ኣብ ቤተክርስትያን ክኣቱ ክኽእል ኣይክእልን እዩ፣ ክፍርም ኣይክእልን እዩ። ሕጂ ነቶም ደቅና ኣቐዲምና ከነረድኦም ከም ዘለና ኢለ ኩሉ ግዜ ይሓስብ፣ ምስ ጓለይ እውን ይዛረብ። ዘይኣማኒ ቤተክርስትያን ክሕዘልኪ ክትሕዘልኪ ኣይክእልን። እንሻሎ ብዕላል ዕላል ተምፅኦ በርገና እያ ከምኡ ይበሃል። ግን ከምኡ ዓይነት ጌርና ከነረድኦም እሞ ነቶም መርዓውትን መርዓትን ቤተክርስትያን እዚ ኣቐዲማ ኩሉ ክትነግር ከም ዘለዋ ብዛዕባ ኣከዳድና፣ ብዛዕባ ተሓዝቲ ቤሎ እንታይ ምዃኖም፣ ኣመንቲ ድዮም ኣይኣመንትን፣ እዚ ፅቡቕ ነይሩ። ኣብ ክንዲ ቀዲምካ ወይ ምስ መሓዝቶም ምስ ኣዕሩኽቶም ዝበኣሱ ብራይድ ሽሙ ክኾነልኪ ኢላ እንድሕር ትምነ ነይራ ፀኒሓ ወይ ድትምነ ፀኒሑ ዓርኪ ክኸውን በዚ ብእምነትካ ግን ክኸውን ኣይክእልን እዩ ክብልዎም ከለዉ ነቶም ኣዕሩኽቶምሲ ብዙሕ ቅርሕንቲ ይመጽእ ይኸውን ወይ እውን ኣይንኣስርን ኢና ኣብዚ ቤተክርስትያን ክብሉም ይኽእሉ፣ you never know። እሞ እዚኣ ሕቶ ትኾነኒ ኣብ ውሽጠይ እሞ ምናልባት ምስ ትምህርትና ትኸይድ ድያ? I don't know። ይቕሬታ። ጽቡቕ፣ ጽቡቕ፣ እግዚኣብሔር ይመስገን። ምስ ትምህርትና ይኸይድ እዩ። ምኽንያቱ ቤተክርስትያን ክትምህር ኣለዋ፣ ክትቀጽዕ እውን ኣለዋ፣ መምርሒ ክትህብ ኣለዋ እንዲና ዝብል ዘሎ ምስ ርእስና ዝኸይድ እዩ። ብሕጽር ዝበለ እቲ ዘይግቡእ ኣለባብሳ ኣብ ቤተክርስትያን፣ ጽቡቕ ዝኾነ ዙርያ፣ ጽቡቕ ዝኾነ ጥልፊ ምስ ባህልና ምስ እምነትና ዝኸይድ ኣለና። ቤተክርስትያን ከተገድድ ትኽእል እያ። ኣብዚ ግዜ እዚ ተኸዲንካ ንቤተክርስትያን ምእታው ኣይፍቀድን ኢላ ከተገድድ እውን ትኽእል እያ ማለት እዩ። ሓደ ኣቦ ብኣካል ዝፈልጦምሲ ጓሎም ብንስሓ ዝሓዝዋ ቅድሚ ሰሙን ብቅዱስ ቁርባን ቃል ኪዳን ኣሲሮም ማለት እዩ። ቅድሚ ሰሙን ቃል ኪዳን ዝኣስሩ ዘለዉ ኣብቲ መርዓ መዓልቲ ጓይላ ስለ ዘሎ ምስቲ ቅዱስ ቁርባን ከይጽግሞም ኢሎም እዮም ማለት እዩ። ሕጂ ስለ ትፈልጦም እታ ጓሎም እታ ትምርዖ ዘላ ነቶም ኣበ ንስሕኦም ኣቦ ከምዚ ሎሚ መዓልቲ ውዒልኩሞ ዘለኹምሲ ንዝመጽእ ሰንበትከ ኣብቲ መርዓይ ክትውዕሉ ዲኹም ምስ በለቶምሲ ብርኽቲ ጓለይ ተኸዲንኪ ርእየክስ ዕራቕኪ ክርእየኪ ስለ ዘይደልስ ኣይመጽን እየ ኢሎማ ኣይመጹን ከኣ ማለት እዩ። ሕጂ ካብ ስነ ምግባር ወጻኢ ዝኾነ ናብ ካልእ ዝዕድም ነገር ናብ ቤተ ክርስቲያን ተኸዲንካ ምምጻእ ቤተ ክርስቲያን ክትዓየሉ ዘለዋ። ኣብቲ ካልእ ትምህርቲ ከምዚ ኣይትከደኑ ከምዚ ኣይትከደና ኢላ ትምህር። ኣብ ቤተ ክርስቲያን ንዝግበር ግን ከምዚ ተኸዲንካ ንቤተ ክርስቲያን ኣይእቶን ኢላ ከተስተምህርን ክትውስንን ግቡኣ እዩ ማለት እዩ። ብዛዕባ እቶም ዝመፁ ናብ የዕሩኽ ኮይኖም ዝመፁ ንምስክር እዮም ዝመፁ። ንምስክር ክመፁ ከለዉ ከዓኒ በዚ ዝመሓልክዮ ቃል ኣምላኽ፣ በዚ ዝመሓለቶ ቃል ኣምላኽ፣ ካብዚ ዝመሓለቶ ኪዳን ከይትወፅእ፣ ኣብ ኪዳና ከይትብድል፣ ኣብ ኪዳኑ ንኸይብድል ዓቕመይ ክገብር እየ፣ ክፅዕር እየ ኢሉ እዩ ዝፍርም ዘሎ ማለት እዩ። ስለዚ ነቲ ወንጌል እንድሕር ዘይፈልጦ፣ ንኣምላኽ እንድሕር ዘይፈልጦ እንታይ ኢሉ እዩ ክምስክር? ካልኣይ እቲ ኣበሊገ ዝሕዝ ንባዕሉ ንኣምላኽ እንድሕር ዘይፈሊጡ፣ ንባዕሉ ዘይቆርብ ዘይሰግድ፣ ንባዕሉ ቤተክርስትያን ንባዕላ ዘይትመፅእ እንተኮይናስ ነቲ ሕፃን ከመይ ገይራ እያ ክተምፃ? ስለዚ እቲ ኣበሊገ ዝሕዝ ከዓ ንባዕሉ ዝፈለጠ፣ ንባዕላ ዝፈለጠት ኣብቲ ህይወት ዘለዉ ክኾኑ ከም ዘለዎም እዩ እቲ መምርሒ ዝእዝዝ እሞ እግዚኣብሔር በዚ መገዲ ነቲ ህዝብና እናረዳእና እነተግብረሉ ንኩሉ ጽቡቕ ዘይኮነ ንመልክዕ ቤተክርስትያን ዝድውን፣ ኣብ ቤተክርስትያን ዕራቕካ ወፂኻስ ንምንታይ ዕላማ፣ ንምንታይ መልክዕ፣ ንመን የርብሕከ? ብጣዕሚ ኣገዳሲ ዝኾነ ኣርእስቲ እዩ። እግዚኣብሔር ይመስገን። ሎሚ ዘረባ ዝኾነ ከዓ ጽባሕ ቤተክርስትያን፣ ኣገልገልቲ ቤተክርስትያን ዘትዮም ብዙሕ መፍትሒ ከምጽእሉ ከም ዝኽእሉ ርጉጽ እዩ እሞ እግዚኣብሔር ዝተመስገነ ይኹን። ግዜና ይኣክል ኣሎ። ዝኾነ ፍሉይ ርእይቶ ወይ ፍሉይ ሓሳባት ደዘይብልና ኣቦና ኣቤ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ ከመይ ውዒልኩም? ከመይ ኣምሲኹም ኩልኹም? ቃለ ህይወት የስምዓልና ኣቦና። መዝሙር ዝዘመርኪ ሓፍትና ትርሓስ፣ ከምኡ እውን ኩልኹም ኣሕዋት ኣሓት፣ ሓሳብኩም ብቃል ወንጌል ኣሰኒኹም ክትህቡ፣ ነዚ ጉባኤ ከተዕብዩ ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ከምቲ ክበሃል ዘምሰየ ድማ እቲ ንመሃሮ ዘለና ህይወትና ዝቕይር፣ መንነትና ዘፍልጥ፣ ብመንፈስ ኣዕብዩ ድማ ምስትውዓል ዓዲሉ እቲ ክንገብሮ ዝግባኣና ከምቲ ቤተ ክርስቲያን እተፍቅዶ ክንገብር፣ ብኸምኡ ንቤተ ክርስቲያንና ክንመስላ እግዚኣብሔር ንኹልና ይሓግዘና። ኣብታ መወዳእታስ ኣመሓደርቲ ቤተ ክርስቲያን ትብል ነይራ ኣብታ ኣቦና ዝዓፀዋ። ኣመሓደርቲ ቤተ ክርስቲያን፣ ብዛዕባ ኣመሓደርቲ ወይ ጓሶት ክዛረብ ከሎ ሃዋርያ ጴጥሮስ ኣብ ቀዳማይ ጴጥሮስ ምዕራፍ 5 ካብ ቁፅሪ 2 ክሳብ 4፣ ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ ኣይኹን። ነቲ መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ክብሪ ንኣምላኽ ይኹን። እታ ቁፅሪ 2ን ቁፅሪ 3ን ንሕና እንኾኖ ንሕና እንገብሮ እዩ ዝነግረና ዘሎ። ከምቲ ቃሉ ዝብለና ዘሎ ነቲ መጓሰ ኣምላኽ ብግቡእ እንተጓሲናዮ፣ ብግቡእ እንተሓሊናዮ፣ ብግቡእ እንተመሪሕናዮ፣ ከምኡ እውን ብፍታው ከም ፍቓድ ኣምላኽ ሰዓት ካብ ምቑፃር፣ ሰዓት ክንድዚ ጀሚረ ሰዓት ክንድዚ ክወፅእ ኢልካ ዘይኮነ፣ ከምቲ ኣምላኽ ዘፍቅዶ ብግዲ ዘይኮነ ድማ ብፍታው። ምክንያቱ ኣምላኽሲ ሕጉስ ወሃቢ እዩ ዝፈቱ ይብል። ኣምላኽና ኣብ ኩሉ ኣገልግሎትና ይኹን ተልእኾና ይኹን ህያብና ይኹን እንታይ እዩ ዝደሊ? ብሕጉስ መንፈስ ብፍታው ከምቲ ንሱ ዘፍቀደልና ጌርና ክንህብ እምበር ብግዲ ብዕርምርም እንተ ደኣ ኮይኑ ጻማ የብሉን፣ በረኸት እውን የብሉን። ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ ድማ ኣይኹን። ብታሕጓስ እምበር ምእንቲ ከንቱ ረብሓ ድማ ኣይኹን። ኣብ ኣገልግሎት፣ ኣብ መሪሕነት፣ ኣብ ንኣምላኽ ምግልጋል፣ ኣብ ንደቂ ኣምላኽ ድማ ምጉሳይ ካልእ ኣቐዲምካ ረብሓ ጠቕሚ ሰሪዕኻ እንድሕር ተገልግል ኮንካ፣ ከምቲ ኣብ ወንጌል ዮሃንስ ምዕራፍ 10 ጎይታ እንታይ ኢሉ? በዓል ዓስቢ ኢሉ። እቲ ዓሰባ እቲ ዝኽፈልሲ ተኹላ ምስ መፀ ነተን ኣባጊዕ እንታይ ገዲፍወን? ገዲፍወን ይሃድም ኢሉ። ምክንያቱ እንታይ ስለ ዝኾነ? ከንቱ ረብሓ ካልእ ጠቕሚ ደልዩ ስለ ዝመፀ ማለት እዩ። ኣብታ ቁፅሪ 3 ድማ እንታይ ኢሉ? ነቲ መጓሰ ኣርኣያ እንዳኾንኩሞ እምበር ኣብተን ማሕበራት ከም ጎይቶት ኣይትኹኑ። ኣርኣያ ምሳሌ ማለት ቀሊል ነገር ኣይኮነን። ኣርኣያ ምሳሌ ማለት እንታይ እንተዳልና፣ ካብቲ ቃልካ ካባኻ ዝወፅእ ዝሰምዕዎ ሲ ካብ ተግባርካ፣ ካብ ኣካይዳኻ፣ ካብ ኣነባብራኻ፣ ካብ ኩሉ ስራሕኻ ኣርኣያ ክትኮኖም፣ ፅቡቕ ኣብነት ክትኮኖም እምበር ኣብተን ማሕበራት ሲ ከም ጎይቶት ኣይትኹኑ። ምክንያቱ ንዓኻን ነተን ተጓስየን ማሕበራትን ጎይታ ኣለዎን። ከነገልግል ክንለኣክ ከለና ጎይተት ኮይንና ኣይኮንናን። እንታይ ደኣ ናይቲ ጎይታ ባሮት ኮይንና ኢና። ናይቲ ጎይታ ልኡኻት ኮይንና ኢና። ናይቲ ጎይታ ኣገልገልቲ ኮይንና ኢና ድማ እነገልግል። እሞ ነቲ ምሳኻትኩም ዘሎ መጓሰ ኣምላኽ ጓስዩ። ሎሚ ኣብ ዘመንና እዚ የለን። ሰንበት ጥራሕ ይምፃእ እምበር ካልእ ሓሚሙ ድዩ፣ ሓዚኑ ድዩ፣ እንታይ ኮይኑ እዩ፣ መጓሰኻ ኣመት ዘይምግባር ዘይምሕታት ሎሚ ካባይ ጀሚርካ ስንፍና ዝረአ እዩ። ኣብዚ ግን እንታይ እዩ ዝብለና ዘሎ? ነቲ ምሳኻትኩም ዘሎ መጓሰ ኣምላኽ ጓስዩ። እንታይ ኣብ ቤት ኣምላኽ ኣብ ደንበ ቤተክርስትያን ጥራሕ ምስ መፀ ክንጓስዮ ኣይኮነን። ሎሚ ግን ኣገልግሎት ከምኡ እዩ ዘሎ እሞ ብፍታው ከም ፍቓድ ኣምላኽ ሓደ ነገር ከም ፍቓዱ ገርና እንተለመናዮ ሲ ዝደለናዮ ድማ ይህበና። ሓደ ነገር ከም ፍቓዱ ገርና ንኣምላኽ እንተገልጊልናዮ ድማ ኣገልግሎትና ኣምላኽ ይኸብረሉ። ንሕናን እቶም ነገልግሎን መጓሰ ምእመናን ድማ እንታይ ይኾኑ? ንድሕነሉ ማለት እዩ። ብግዲ ኣይኹን፣ ብግዴታ ኣይኮነን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ምክንያቱ ኣገልግሎት ብሕልና እምበር ኣገልግሎት ብዛዕባ ከብዲ፣ ብዛዕባ ትበልዖ፣ ብዛዕባ ትሰትዮ፣ ብዛዕባ ትኽደኖ እናሓሰብካ ኣይኮንካን ተገልግል። ትኽደኖ፣ ትበልዖ፣ ትሰትዮ ኣብ ደገ ካልእ ስራሕ እውን ከተምፅኦ ትኽእል ኢኻ። ብታሕጓስ ከም ሓላፍነት ወሲድካ ነቲ መጓሰ ድማ እንታይ ኩንዎ? ኣርኣያ ኩንዎ፣ ምሳሌ ኩንዎ። ኣትሊስት ከምቲ ተንብብዎ ከምቲ ትምህርዎ ሲ ንስኻትኩም ድማ ኣርኣያ ኩንዎ እምበር ጎይቶት ኣይትኹኑ። ጎይቶት ኣይትኹኑ። ምክንያቱ ጎይታኻን ጎይታ ትጓስዮን ትሕልዎን ትመርሖን ምእመናን ክርስቶስ እዩ። ኩልና ኣብቲ ትሕቲ እቲ ጎይታ ጎይቶት ዝኾነ ክርስቶስ ክንዕቆብ ከነፅልል ኢና ንመፅእ እሞ፣ እቶም እነገልግል ብከምዚ ከነገልግል ኩልና በብታ ክእለትና እግዚኣብሄር ይሓግዘና። ናይዚ ኣገልግሎት እዚ ውፅኢት እንታይ ኢልዎ? እታ ቁፅሪ 4 ደስ ዝብል፣ እቲ ሓለቓ ጓሶት ምስ ተገልፀ ድማ ዘይፅምላእ ኣኽሊል ክትቅበሉ ኢኹም። ክብሪ ንኣምላኽ ይኹን። ኣገልግሎትና ተፀቢቑ፣ መጓሰና ተጓሲና፣ ብፍታው ከም ፍቓድ ኣምላኽ ተገልጊልና፣ ብግዲ ዘይኮነ ብታሕጓስ፣ ንኸንቱ ረብሓ ዘይኮነ ድማ ንክብሪ ኣምላኽ ኢልና እንተገልጊልና፣ ነቲ መጓሰ ብፅቡቕ ነገር ኣርኣያ እንተኮይንና፣ ጎይቶት ዘይኮንና ድማ ናይቲ መጓሰ ሓለውቲ ኣገልገልቲ ጓሶት ምዃንና ነብስና ቆፂርና እንተገልጊልናስ፣ እቲ ሓለቓ ጓሶት ምስ ተገልፀ ድማ ዘይፅምላእ ኣኽሊል ክትቅበሉ ኢኹም። እታ መወዳእታ ፃዕርና ንምንታይ እያ? ዘይፅምሉ ኣኽሊል ምእንቲ ክንቅበል ኢና። ምክንያቱ ሃዋርያ ጳውሎስ ኣብ 2ይ ቆሮንጦስ እንታይ ኢሉ? እንሆ ኣነ ሰናይ ገድሊ ተጋዲለ እስዋእ ኣለኹ፣ ነታ እምነት ሓልየ ሰናይ ገድሊ ተጋዲለ እስዋእ ኣለኹ እሞ ጎይታይ ድማ ነቲ ኣኽሊል ጽድቂ ተነቢርለይ ዘሎ ክብል። እዚ ግን ንዓይ ጥራሕ ዘይኮነሲ ተላይ ነቶም ካልኦት ከም ፍቓዱ ዝነብሩ እዩ። ክሳዕ ሞት እሙን ኩን፣ ኣኽሊል ዓወት ድማ ክትቅበል ኢኻ። እሞ ኣኽሊል ዓወት ኣለና፣ ዘይጽምሉ፣ ብኢድ ሰብ ዘይተሰርሐ፣ ሓንሳእ ምስ ተዳፍኣካ ዘይቅንጠጥ፣ ክብሪ ዘለዎ፣ ኣብ ብርሃን ዘቐምጥ። ሓለቓ ጓሶት ክግለጽ ከሎ እዚ ዝመስል ዘይጽምሉ ኣኽሊል እዩ ንኹልና ተቐሪብልና ዘሎ። እሞ ነዚ ኣኽሊል እዚ ደፋእቲ ክንከውን፣ ኣገልግሎትና ድማ ኩሉ ክጽብቕ እግዚኣብሔር ይሓግዘና። ዝኾነ ነገር ናብ ኣገልግሎት ክንቀርብ ከለና ብጸሎት ንጀምሮ። መንፈስ ቅዱስ ንዓድም። ምኽንያቱ መንፈስ ቅዱሱ እንድሕር መሪሕና ኢና ተዛሪብና ነስምዕ፣ ሰሪሕና ነስልጥ፣ ጎይና ንቕድም፣ ኩሉ ነገር ድማ ከነጸብቕ ንኽእል። እሞ ኣገልግሎትና ብኸምዚ ክኸውን እግዚኣብሔር ንኹልና ባዕሉ ይርድኣና፣ ጸግኡ የብዝሓልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ ነዚ ኣብዚ ስጋብ ሕጂ ኣምላኽና ዘብጽሓና ምስጋና ንዑ ይኹኖ። እምበኣር መደብና ሕጂ ከምታ ንገብራ ምእንቲ ሰላም ጸሎት ጌርና መደብና ክንዓጹ ኢና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ኩልኻትኩም ዘመን ኣገልግሎትኩም እግዚኣብሔር ይባርኽ፣ እግዚኣብሔር ይቀበል፣ እግዚኣብሔር ድማ ኣብ ዓንደ ወርቁ ይጽሓፈልኩም። ኩልና እናተሓጋገዝና እናተሓባበርና ድማ ንኣምላኽና ንኽብሪ ክንከውን ድማ እግዚኣብሔር ንኹልና ይሓግዘና። ኣብዚኣ ብጸሎት ክንዓጹ ኢና። ሕጂ ስለ ኩሉ እግዚኣብሔር ምስጋና ይብጽሓዮ። ሕራይ፣ ምእንቲ ሰላም ዝጽለ ጸሎት። ከም ብሓድሽ ኩለን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ንኽንጅምር ዘነቓቓሕኻና፣ ብዝኾነ ነገር ከይንዕንቀፍ፣ ኣብ ዘዘለናዮ ኮይንና ናይዚ ጉባኤ እዚ ተሳተፍቲ ዝገበርካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ከምቲ ክንመሃሮ ዘምሰና ድማ ምስትውዓል ዓድለና። ነቲ ኩሉ ከም ዝናም ክዘንም ዘምሰየ ቃልካ ተደይ ኣስተውዒልናዮ፣ ተደይ ተጠንቂቕናሉ፣ ተደይ ሒዝናዮ፣ ተዘይ ነቢርናሉ ዋጋ የብሉን እሞ እግዚኣብሔር ኣምላኽና፣ ምኽንያቱ ኣነ ኣይኮንኩን ዝፈርደኩም፣ ዝፈርደኩምሲ ዝዛረቦ ዘለኹ ቃል እዩ ኢሉ እሞ፣ እቲ ንመሃሮ ዘለና ኣምላኽና ክንፍረደሉ ዘይኮነስ ገጹ ክንሪአሉ ክንድሕነሉ እዩ ዝምህረና ዘሎ እሞ፣ ክንድሕነሉ፣ ጎደና ጽድቂ ክንሕዘሉ፣ ብመንፈስ ክንዓብየሉ፣ እንገብሮ ኩሉ ድማ ብምስትውዓል ከም ፍቓዱ ብታሕጓስ ክንገብሮ ድማ እግዚኣብሔር ንኩልና ይሓግዘና። እዚ ኣብ ዓለም ሙሉእ እተፈላለየ ንሪኦ ዘለና ጭንቅን መከራን፣ እዚ ኣብ ሃገርናን ኣብ ጎረባብትናን ዘሎ ህዝብና ውሉድካ ኣምጽእ ተባሂሉ ኣብ ካንሸሎ ካብ ቤቱ ወጺኡ ብቁርን ብኣስሓትያን ተዓጽዩ ኣብ ደንበ ተደርብዩ ዘሎ፣ ብባዕዳውያን ገዛእቲ ዘይተገብረ፣ ቅድሚ ሕጂ ዘይሰማዕናዮን ዘይረኣናዮን በቶም ናህና ንብሎም ንርኢ ንሰምዕ ኣለና እሞ፣ እግዚኣብሔር ኣምላኽና ንኹልና መሓረና፣ ንዓታቶም ንልቦም ተንክፍ። ነቲ መጓሰ ክሕልውዎ ደኣ እምበር ክጉይተትሉ ከም ዘይኮነ፣ በጅኡ ክሓልፉ፣ ክሓልዩሉ፣ ዘድልዮ ክገብሩሉ፣ ዝጎደሎ ክምልኡሉ ደኣ እምበር ጎይቶት ኮይኖም ክጭቁንዎ ኣይኮነን እሞ፣ ፍትሒ ከውጽኡ፣ ብሕጊ ክመርሑ እግዚኣብሔር ኣምላኽና ንልቦም ተንክፍ። እስኻ ልቦም ተተንኪፍካ ኩሉ ዕረ፣ ኩሉ ጽቡቕ፣ ሓሳቦም ሰናይ፣ ግብሮም ጽቡቕ፣ ዘረባኦም እውን ጥዑም ክኸውን ይኽእል እዩ እሞ ከምኡ ግበር። ንኩልና ድማ እግዚኣብሔር ኣምላኽና በብቲ ዘለና ሓላፍነት ድማ ከምቲ ንስኻ ትደልየና ኮይንና ከነገልግል ንስኻ ርድኣና። ነቲ ኣብ ህዝቢ ትግራይ ብላዕሊ ብሰማይ ብምድሪ ብተፈላለየ ኩርናዓት ብተፈላለዩ ዘራያት ዝወርድ ዘሎ ዕንወት፣ ሞት፣ ብርሰት፣ ዝሓልፋ ዘለዋ ህይወት፣ ዝጎድል ዘሎ ኣካል፣ ዝቁረፅ ዘሎ ኣካላት፣ ዝውሕዝ ዘሎ ደም፣ ንስኻ ኩሉ ትሪኦ ኣለኻ እግዚኣብሔር ኣምላኽና። እዚ ኩሉ ድማ ናይ ዲያብሎስ እዩ። ናትካ ሰላም እዩ፣ ናትካ ህይወት እዩ፣ ናትካ ምድግጋፍ እዩ፣ ናትካ ምትሕልላይ እዩ፣ ናትካ በጃ ምምሕልላፍ እዩ እሞ እግዚኣብሔር ኣምላኽና ኣብቲ ከባቢና ንስኻ ንገስ። ኣውፂናካ ኢና ሓቂ፣ ክብሪ ሃብናካን ቦታ ይሃብናካን፣ ሞያኻ ይፈለጥናዮን፣ ኩሉ ዝገበርካልና ረሲዕናዮ፣ ኩሉ ዝሃብካና እውን ባዕልና ከም ዘምፃናዮ እምበር ንዓኻ ወሃቢ ስለ ዝረሳዕና ኢና እዚ ኩሉ እንሪኦ እንሰምዖ ዘለና እሞ ሕጂ እውን እግዚኣብሔር ኣምላኽና ይኣክል ኢልካ ምስትውዓል ዓድለና። ዓበይትና ንኣሽትና ኩልና ናባኻ ክንጥምት እግዚኣብሔር ኣምላኽና ንኣእምሮና ንስኻ ሓድሶ፣ ንውሽጥና ድማ ንስኻ ተቆፃፀሮ። ነቶም ኣብዛ ሰዓት እዚኣ ኣብ ስቃይ፣ ኣብ መከራ፣ ኣብ እህህታ ዘለዉ ቁስሎም ዘንን ስባሮም ፀግን፣ ነቶም ቤት ስኢኖም ዘለዉ ቤት ኩኖም፣ ነቶም ውሉድ ካብ ወላዲ፣ ወላዲ ካብ ውሉድ ፋሕ ኢሎም ዘለዉ ድማ ኣኻኻቢ ፍጠረሎም። ድራር ዕለት ስኢኖም ዝሰሓጉ ዘለዉ፣ ኣብዚ ንጉሕፍ፣ ኣብዚ እንታይ ክንበልዕ ኢና ኢልና ካብ ምብዝሑ ንጭነቕ፣ እንታይ ክቕርብ እየ፣ እንታይ ጎረረይ ክነስዕ እየ፣ እንታይ ንኸብደይ ዝኸውን ኢሎም ንዖም ደቆም ስኢኖም ድማ ኣብ ቅድሚ ዓይኖም ደቆም ብጥሜት ዝበኽይዎም ኣለዉ፣ ዝመትዎም እውን ኣለዉ እሞ ኩሉ ትርኢ ኣለኻ እግዚኣብሔር ኣምላኽና። ኣብ ፅጋብ ኮይንና ጥሜቶም፣ ኣብ ሙቐት ኮይንና ዕርቃኖም፣ ኣብ ፅቡቕ ኮይንና ድማ ሕሰሞም ተረዲእና ንዓኻ ንልምን ኣለና። ናይ ፅጋብ፣ ናይ በረኸት፣ ናይ ቅሳነት፣ ናይ ሰላም፣ ናይ ምሕረት ኣምላኽ ኢኻ እሞ ኩሉ ጾርና ናባኻ ነውድቆ ኣለና። ኩሉ ጾርና ናባኻ ነውድቆ ኣለና። ኩሉ ጾርና ናባኻ ነውድቆ ኣለና። ከም ምሕረትካ እምበር ከም በደልና ኣይትኺደና። ንሕና ንህዝብናን በዲልናካ ኢና እሞ ይቕረ በለልና። መወዳእታና ጸብቐልና። ኣብ ሕማም ዘለዉ ብጸሎት ዘኩርና ዝበሉና ኩሎም ንስኻ ኣስማቶም ትፈልጦም ኢኻ እሞ ብዓይኒ ምሕረትካ ጠምቶም። ኣብ ሓዘን ዘለዉ ድማ ኣጸናንዓዮም። ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና። ገሾም ዘለዉ ድማ ደሓን ምለሰልና። እዚ ወርሓት እዚ ወርሓት ጽጌ ስደትካን ስደት ኣዴኻን እነስተንትነሉ እንዝክረሉ እዩ እሞ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ ንስደትና ድማ መወዳእታ ግበረሉ። ንመከራና ንሕሰምና ንስደትና ንኸርተትና ድማ ይኣክል ዝብል ኣዋጅ ኣውጀልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ገጋና ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን። ኣንቱም አብየ ካህናት ወአብየ ዲያቆናት ዕድዋን ሳይድጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልኹም ድማ ዘመን ኣገልግሎትኩም ይባርኽ። ብሩኽ ለይቲ ገሩ ኣምላኽ ናይ ጽባሕ ሰባት ይግበረና። ኣሜን። ቃለ ህይወት የስምዓልና ኣቦታትና፣ ደሓን እደሩ። ብሩኽ ለይቲ ንኹልና። ኣሜን። ቃለ ህይወት የስምዓልና። ደሓን ሕደሩ ኩላትኩም። ኣሜን። ቃለ ህይወት የስምዓልና። ብሩኽ ለይቲ ኣቦታትና። እግዚኣብሔር ዝተመስገነ ይኹን ስለቲ ኩሉ ነገር። ደሓን ሕደሩ። ሰናይ። ኦኬ። ብሩኽ ለይቲ ሕራይ። ብሩኽ ለይቲ። ኣሜን። ኩልኹም ደሓን ሕደሩ። ቃለ ህይወት የስምዓልና ኣቦታትና። ሰላም ዘለዎ ቅንያት ይግበረልና። ኣሜን። ጠጥዑም ንሰምዓሉ መዓልታት ይሃበና። ኣሜን። እግዚኣብሔር ኩሉ ብኢዱ እዩ። ኣሜን። ደሓን ሕደሩ። ኣሜን ኣሜን። ሰላም ለይቲ ዝኸበርኩም ህዝበ እግዚኣብሔር፣ ኣብ ኩሉ ኩርናዓት ዓለም ኮንኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት በንቃድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን ሴተ ጻድቃን ዓስበ ትሑታን ይኽፈልኩም ትብል። ንዝመጽእ ግዜ ብደሓነ ሰላም ዓቂቡ በዚ ቅዱስ ጉባኤ ክንራኸብ ናይ እግዚኣብሔር ቅዱስ ፍቓድ ይግበረልና። ሰላም ለይቲ፣ ልዋም ለይቲ ንኹላህና። ኣሜን። ኣቦና ቃል ኣሜን። ኣቦና ብሩኽ ለይቲ፣ ቃለ ህይወት የስምዓልና። ኣሜን።